በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅዱስ ሥላሴ እንዘአምኑ ወትማጸን ከደከ ሰይጣን በቅድመ ዘአትሜ ቅዱስ ቤተ ክርስቲያን ተይትስሜ ማርያም ጽዮን ለዓለሙ ለዓለም ዓለም ናክቶ ከዚህን ሰብሃ ከንባርከ ከዚህን ተአምነ ከንስለ ከዚህን አሰበቃ ከንገነ ከዚህን ከንለስም ከቅዱስ እሰግድ ለከ ዘለከ እሰግድ ኩል ብርኮ ለከይት ቀነይ ኩል ልሳን አንተ ውእቱ አምላክ አማልክቶ ዚያጋዝ ሶንግሰን ገሳ አምላክ አንተ ለኩል ዘስጋ ለኩል ዘነፍስ ምጽዋ ቀነነ በከመ መሐረነ ቅዱስ ወልድ ከንዘ ይብላ አንተ መሰሰበ ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበርካ ዘለኻን ሁሉ ሕሊፍካ ድማን ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ከም ሰዓት ዘማዓልቲ ድማ ባርከልና ንኣትዎ ዘለና ጾም ድማ አምላክና ጽቡቕ ምጅማር ግበረልና በሰላም ጀሚርና በሰላም ክንፍጽም ስኻት ትሪኦ ስኻት ተቀበሎ ጾምን ጸሎትን ሱባኤን ግበረልና ንኹሉ ዋሳትና ካብ ሕማቅ ነገር አጽም ካብ መንፈስ ዘዕብየና መገድኻ ዘትሕዘና ጾም መዓዝ ዘቁርር ምሕረት ዘውርድ ግበረልና ነብሳታ አግብርቲ ቋይማቲ ከተስፋ ልደት ክፍለ ማርያም ኃይለ ማርያም ወለተ ማርያም ወለተ ኪልያም ፍረ ወይ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ሐዘናና ጻናና ዓልና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዑሳና እንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋ ኸውን ድንግል ኢኻ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይ ስረ እግዚእነ አምላክነ መድኃኒነ ኢየሱስ ክርስቶስ ከኒከ ከነ ስረ ኃጢአት ደምሳሴ አበሳ ወልዱ ለብሩከ ሳይተ ብርሃን አንቱማዊ የካናታዊ ዲያቆናት ሮን ሳርጎ ጻናት በበስምከም ኩን ብታኑን ጻነ ይረሲየነ ስክሎን ሰማይ ዚዮ መሐረነ ክርስቶስ መልዓሰር ተኸልተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነድ ልነሃ የደሉ ሰጅድ ለማርያም ዘይብየ እይሰግድ መጸብተ መብረቅ በሊ በርሱ ለይረድ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ ገበሁ ኮነ ለወልድች በትንሣኤሁ በወርሃ ብረትች ዝእትየ ዘይትረከብ ከማሁ መኑ ዘይትየክዝ ወመኑ ዘይለሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያዘ ወትስያን ኃይለ ተአምር እች ዝንቱ ሰበና ጨር ውዳሴ ህትም ፍጽመ ዘአነ በማይተመ ቅድስ ሥላሴ አርሳ ቃርብ ትንችድ ወንቀት ክትከይሴ ስረስሒ ማርያም ወለተ ዳዊት ወወዱ ጽጌ መዓዛ ዛረግ ለአብርሃም ያሰፈስሐ እንጥቀ ዜና ተአምርች ለላሃዱ አይሁድሰ ሰበ መንከራተች ክይዱ ያዋኒሆሙ ሲኦል ወረዱ
ናኩተቺ ማርያም ወንሴባሃች ወትረ ሰርከ ወነግሃ ኩላ አሚረ ታምርች ዝንቱ ሰበንሬሁ በረ ለልበ ጠቢባን መላይክ ዘያረሶ ምክረ ለሕፃናት ይከስስ ውረ አኮተች ማርያም ወሃቤተ ጸጋ በከንቱ እስማ ላልክን ሊተ መሬተ ምድር አንሶ ተነዳይሰ ወለምችን ጊዜ ድቀቱ እወ ለልብቺ እስመ ከማሁ ስምረቱ ወለዝኒ ፈቀድቺ ታሰንይለቱ ማርያም ለይጸብኡኒ በታይሎ ወግፉኒ ካይበል ያግፉኒ ታምረቺ ታሪ ወለወልድች በቀለ ይብላ አብዳኮኑ እግዚአብሔር ኢሃሎ ሰበላሌው ፍጥነ ያርአየ ኃይሎ ማርያም ምስለ ወልድች መዋኢ ከመ ታብድቂ ፍጡነ ርእሰ ጸር ወጸላኢ ማእከለ ግፉ ወገፋኢ ብፁዕ ብእሲ ድቀተ ጸሩ ዘየርየኢ ወብፁዕ ካይበ ፍታቺ ሰማይ ዝውእቱ እድሜ ሳይልች ወዘታምርች ጊዜ ማርያም ድንግል ምልዕተ ምሕረት እስከ ማእዜኑ ይኸሉ ማእከለ በካይ ወእንባዜኦ ናዛዚ እንተ ወለቺ ናዛዚ ኦንግስ በቋይት ብቁን ይእዜ ነቢይ አበዘቢቡ ቆስለ ታምነ ገብረ ላዊ መዘ በመስሉ እንዝኒ አቢ ኃይለ ታምርች ንግሥተ ኩሉ ወሃበተ ተክለ ለዋሂድች መስቀሉ ሰራዊተ ደዌ ወሞት ቀሪበ እይክሉ ማርያም ቀዳሚት ኩሉ ተአምሮ ታምረች ሲብ በቀረ መዞሮ መሰንቀ ውስተ ተአምረች ዘተይ ለዘ አብአን አፍቆ አፍሰዎ መዊተ ወሲኦል አስሐቆ እንተ ረከቡ ካይናታ ሊባ ወሃላ መንከራተ አምላክ ዘርእዩም ሰችነን ሰገልገላ እትችሰ ማርያም ርግበ ገሊላ እንዘ ይታመኑ ለተአምርች ኃይላ ያፈልሱ ደብረ ወይመዱ ሰቅላ የትክዛብድ ሶበ ልበ ጥበብ ወህዶ በኢያእምሮቱ አብዝሃ ሕማመ ብፁዕ እሰ ለፍቅርች ዘይጸመዶ በቅድመ ስእልች ዘተይ ለለ ጊዜ ያነስዶ ተስፋሁ ይረግብ ወይፈጽም መፍቅዶ በተአምርች ወአድኅነኒ እመማቴ ከመ አርአነ ወልድኪ ለዮሐንስ ወለማቴ መዋዕለ ዕረፍታንት ማርያም ጰንጠቆስተ እምኃይለ ድካም ያጸን መዋቴ እብስ ስብሐትኪ ወፍቅርኪ ስትየ ማርያም ነጸማድጅ ያሳብ ብሳይ ምሮ ሰናይ ወወይነ ጥበብ መኒ ፈድፈደ ኃጢአትየም ተዘከረ በረራየ እጅ እጹብ ከማሰች የማየ ለጽሙከ
አፍጣኒ ተረዲኤት ማርያም በጊዜ ምንዳቤ ዋጸባ ለአይንም ቀራንባ ቱርደተ ቆበበ ተላባ በኩሉ ህልናሃ ወበኩሉ አልባባ ዘይታፈቅርች ነፍስ የረኦም ህዝባ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ጊዮርጊስ የዋህ በለመስፈርት ከመግዝእትክ ቡሩክ ማርያም እስመሩራሃ ልብ አንተም በቀል ወቂም ፍጡነ ረድኤት በብዙህ ጾታ ከመግዝእትነ ረገብ ርግበ ኤፍራታ በሰማይ በላይሉ ምድር በታሕታ አምህለከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ዋውሎ በዘይ ጽዋዓት በተወከል ጊዮርጊስ ቅረብ ለምህረት ወለተሳይሎ ተወከፍ ወትረ ጸሎትን ወቃለ ጽራሄነ ኩሎ እስመ ልበ አምላክ ሩሩ ባቤከ ሃሎ በሰላም ገብርኤል መልአክ እግዝእትየ ማርያም ድንግል በህልናች ወድንግል በስጋች ጸባኦ ሰላም ለኪ ብሩክ አንቲ እማንስ ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናሰበኮ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎም ለነገሥት ዳራኝኮ ለይስሐቅ እምነ መጥባይ ዘመራእኮ ለያዕቆብ በውስተ መንገድ ወአሰራይኮ በራእየ ሌሊት በኀበ ቆሞን ለሐወል ዘአይበይኮ ለዮሴፍ በብሔር ባይድ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመሳና እንደገልና ክፉ ኣድኽነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ለክለኹ ብሕልናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እወ እግዚኦ ዳሃደፍ ኮለነ በውስተ ጠቦት ወለዳንኤል ማፋ ናብስ ወለሰሳም ደረበና ዘላኮኖ ምስም ሳቢ ረድኤት ዘመራይኮ ለሕዝብከ መዓልተ በደመና ወኩሎ ሌሊተ ብርሃነ እሳት ወተናገርከ በዲበ ነቢያት ወአስራከ ጸጋከ ለአለ ሐዋርያት እንዘ ጉባኤነ እምትውሳድ ቤት ወረደ ዓሌሁ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማድየ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ
ንስእል ወነሐስስ ነንሰበኮን ወድስ በየተአምሪሃ ብዝሃ ለመጽዋዕት ንጉሥ ለትነብሩ ተንስኡ ለተረምሙ አውሱ ማርያም በቃለ ስብሐት ጸውኡ ቆሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መዓዘ አብ ወእመ በግዑ ብሩክታ አንቲ ማርያም ብሩክታ አንቲ ማርያም ሰናይታ አንቲ ማርያም ወበሮን ፍሬ ከርሰኪ መድኃኔ ኩሉ ዓለም ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኬ ድንግል ናቲ አክሌቴ ዛቲ እቲ ትንቢተም ለነቢያት መስኮቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ደሉ ክብረ ወስብሐት ወለወልደ አምልኮ ስግደት በምድሮ ሰማያት በባህር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤቱ ለይኑ አምላክ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ ኦ
መሐረነ ክርስቶስ በእንተ ማርያም በእንተ ማርያም በእንተ ማርያም መሐረነ ክርስቶስ አልለን ማርያም ወልድኪ ሳይሎ ይክፍለነ ሰአሊለን ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እግዚኦ አውርድ ምሕረተከ ተቀበላልን እግዚኦ ማተከ መንን እግዚኦ ቀቦም ለኩሎሙ ህዝበ ክርስቲያን እግዚኦ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጠንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኃጢአትና ደምሲስካ መወዳእታና ጸብቕልና ኣብ ዓለም ሰላም ኣብ መንጎ ደቂ ሰባት ፍቕሪ እንግሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናናዕልና ተጨኒቆም ዘለው ርህወሎም ጠምየም ዘለው ንስዓዮም ብስጋ ብነፍሲ ተጽርፍትሃዮም ፋሕ ዝበሉ ድማ ኣክበልና ቅዱስ እግዚአብሔር አምላክና እናአትወ ዘለና ጾም ድማ ገጽካ መርአይ ይግበረልና መዓዝ ዘቁርድ ምሕረት ዘውርድ ስኻት ሪኦ ስኻት ተቀበሎ ግበረልና ነፍሳታ አግብርቲ ቋይማቲከ ተስፋ ልደት ክፍለ ማርያም ኃይለ ማርያም ወለተ ችዲያም ፍሬ ወይን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጸናናዕልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና
بدلهم كم زحدقنا لهم بدلنا نعسنا ندقلنا كفادنا ننبر أفتنا يتأتونا من قسن حويلن كبر النزل علمنا تكائم أمين او زتي مريم بنا قدس جبريل ملا سلام لك له حلنا خدنقلي خي بسقاخون دنقلي خي أدي جابير صباط قويتا سراوي سلام لك له مسخي كابان السبرختي غي فركرسكم برخم تسقا زيابير مساقي اوفس تدس بلكي حتياتنا سريلنا نفت ودغي يسوس كريستوس منتانا محرات لمن لنا امين تسحال كزيو مدركان هالي هاليلويا انت انا كما يمعنا ويسعلنا يا سريتو بلالين سر علينا سالفة لعرفت يعني فسحة وسلام للأمن وميت ماتك من ينهالي Christos
ተፈጠርካ ባድ በተርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካነ መመሪኻ ዘይጠፍ ብርሃነ ስፈኻና ንዓኻ ምስጋናን ክብርን ቅድስና ነቕርባለና ኦ ጐይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑለዉ
እግዚኦ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ፈጠረ መዝገብ ጥበብ ረዳ ምንት ጓብ ዘብትም መምህር ቅዱሳን መሰረት ዓለምን ዝኾንካ ጸሎን ጸሎን ትቕበለ ወልደ ሆናኻ ነመስግና ኣለና ቀዳማይ በኽርና ያብቃነ ዘምን ጽዋዕካን ኣና ንኹሉ ዝኾውናትካ ጸጋ ዝሃብካና ንስኻ ኸኦ ንብሩ ዘይብሉ ንጽሃቦ ጻጽየን ቁንቁንን ዘይባላሸው ሃብቱ ዘለዎ ነቶም ብጽምሪ ብዝኣምንኻ ትብ ንመላእኽቲ ኸመስግኖ ዘብትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃኒኻ ነቲ ኣባና ዝነበረ መዝገጽን መታሪካ ፍቓድ ኣቦኻ ብራኸልና ካብ ማዕሙ ጸልማንታን ብርሃን ኣውፀኸና ካብ ሞታድንካ ሕይወት ኣብካና ካብ ባርነት ሓር ኣውፀኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ወአምላኽ ባዕልኻ ኢኻ ዘቕረብከና ስለዚ ጎይታ ንሕና ባረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ مسابو لعلو نزغنك يسوع دجابير مسنا جل على منقص غاز مسكانا زنسال ساقزي كافنا نقرب لنا كل فترة دما بمرعى دم منفس فرحاتني مسكنك كالو أغ نفس روح كلهم نفسات صار كان باغات صنيعم نبرو منافسهم صوم حاسم عبرات كوانا زدخا كافت فؤاد وذبي وزغن كان نسخاخا نفتنا جل علم تسفى مدحان زلوات أقمي قوي زغن كان نسخاخا نتوام باريش النقود تدحن نتوام دربدا زلو خاب صقحات تحول نتوام أبصر ماسر زلو خمساتهم تنبر كما صرت مزفت حقنا مساكين البقية نزنات زمنتهم صموا دما بمسكل زبجوم نتماو توكلنا كل معات كان زمل الصندر النسخاخه قويتانا بياتنا ورياتن بحبوء نزمسكن خان عقان ودس نمسكن كلالنا اما دريوات من تغنى عرب عقامنا فاركنا قبرنا بتزات كاك من ملالس قبرنا وقويتان كلنا عشنا عبيتن من محضر النهز من قاسان مقاسين بمرات كحلو وقويتانا املاخنا بروح من قسنات كايمو كاب قدم عالم مسكانا ابن ولدن منفس قدس نقبع لمن كل ساعه نولد ولدن زي ودان زي العالم عالم زي يا هالك العالم عالم እግዚአብሔር ያሃሎ ምስለ ኩልከ ምስለ መንፈስ سبحوا لأملاك هلنا لبك أبونا تبسمت أبونا زبا
በሰማያት አቡነ ዘበሰማያት ኢታብአነ ውስተ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ኢና ብሂወት ዝመርህ ዘይሓልፍ ሓጎስ ዝህብ ካብ ማዕንቀብ ጸልማት ዘብፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣመን ካብ ማእሰርቲ ፈትሕኻ ብእምነት ከለልከና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድ እንትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲንዎም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀኒ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንኣባሳትካ ንስቡራት ምርኮስ ንዕውራት ብርሃን ንሓንቃሳት እግሪ ንለምጻማት መንጽሒ ብሕማም ተታሕዙ ማሕወይ ንጸማማት ፈውስኾንካዮም ንመዘለፎ ንጸልማት ካሰኻዮ ብርሃን ዝፈጥረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብለሉ ቅዱሳኑ ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዝቅድስ ምስጋና ንሳልሳ ግዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መርሓቲ ኮን ነቶም ባእኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረግካና ጎይታ ነቶም ድልሙንኻ ስምዓዮም ኦ ጎይታ እዞም እንልምነካው ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላይና ደዓወት ሃበና ካብ ምጥላት ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጸናንዕ ንዘኽተማት ከዓ ትቐበል ብሓጢኣት ንኮስ ብረትካ አንጽህ ንዓይሻ ለብብ ንጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢሞ ንኹሉና ጸግዑ ኹነና ስመ ለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር ያሃሎ ምስለከሙ ምስለ መንፈስ ኮትዎ ለአምላኩ መድሓን ነብስናን ዝኾንካን ዘይትልወጥናኸን ኣብ መሰረት ጥበባትን ዓቃባ ኣልባብናን
عين لبنا نازبرا خلنا صلمات خلنا نركبنا كأمر زغلل كنا نسخا نتنتفاتو في نايت نسمس كل دخاد حنكا يبزيت فك حدث كيف تزات كاد ما ستتات فنت تفر لخيو بمت ودخون تبجي خيو قويتا من تزنحنا ورد كان مسكنك كالونا نسيب قويتان ودسك كالونا لك أنا ملاكتي زي كرمز كان مهليت كل ساعة مسكن خايخا قويتا زاكاسي باقوديتم مهليتم كل ساعة مسكن خانا كرمز كان يقدم ساعات نبرنات كغلنات كمخرنات كتوبنات كمصحن زلاكايخا عليهم كيد فترة مساغالو زغون قوة بارس ابن مدحم سقات تقلسك على الكبارتاتيات حرازة وصانا ودخان فوركان قويتان إيس كرساسي سلزا قويتان نحنا برد كان ودسك كالونا لو بيوت قويتان أغا كم عمق لبنا سالسا كزي وداسي نقرب لنا نفس تحوتا زري نجنو من فيشل زي بلنا توم تصدس قبل من زرد من توم برغرق حتى يطوحي تمسا غي مدحني نتمي عز حل نقف عزبك لهم عركم من انصار كان زمسكر لهم ننصحن مداري ام بصدق نزسوع وسمعي نبلات كران زغتا ما زالنا تامرام زغان امنتن قو امن فسنا بصقان حيلن كتكون تغلبة كريستيان كون مرازب وقويتا كيرفنا كل ساعة خلنا ودسنا بو ومثال منقس خاب لباتنا نفلت علينا باقام بفقر ودخان قويتانا يسم بو مسكانا صنعات زلك كان زل عالم عالم زبتو لك سبحات العالم آمين شبهات العاب لزان كهن ام كبد نوام شبهات لول فوسنا امصنا همام شبهات لمنفس قدوس لزهوسنا مريم آمين يبلو ملائكة السماء وجدان قالوا سلسبا قالوا بأمان يلسمو بمريم ولادتي لمننا محر أملاك محرنا يقربها لأملاك رقب لنا نعت وزلنا تصوم دما سخات ريو سخات قبلو تصوم قبرلنا بالمد زي كونت هيدا بأمنات تملينا منفسكات مريحنا خنصوم وسخ حقزنا قدس اجزابير أملاكنا كبدينا قدس رنقل مريم برخات رديت كفلنا بيد ملاك تغحلونا نفساتك برتكو عيماتك تسفى لدات كفل مريم تسفى مريم هايل مريم ولدت مريم ولدت شدام فري وين نفس كلهم سماتات ارترا ناي نفس عرفتها بلنا بحزن زلو كلهم دمام صنع خواخ اسخاص انا نعلنا بسمايات تنبر ربنا سمكاي قدس مستغا تمسا فعدكا وحمتا بسما قم دمام مدريخو نعلت انقرانا لحمي حبلنا احنا نزبدلنا بدلون كان زحدقنا اللهم بدلنا بسانا حدقلنا كاب كل خفوات احنا ننبه نفتنا يتأتونا من قستن حايلن كبرن هزل عالم نتكايمو آمين وزتي مريم بناي قدوس جبريل ملاك سلامتا سلام لك بحلينا خي دنقلي خي بسقاخو دنقل عدك زابير قويتا سراوي سلام لك الله سخي خابن استبرغتي خي فرفر سخوم بروغي وملتسقا زابير مساخي وفسيت دسيلك حتياتنا قاعد قلنا نفكر ودخي يسوس كريستوس منتان مهرات لمن الماء آمين آمين ارزيو اكزيو صوانن كونكن
ኮንከነ ለትውልደ ትውልድ ትውልድ እግዚኦ ጸወነ ኮንገነ ለትውልደ ተግባረ ደዌ ብርሃኑ ለእግዚአብሔር አምላክነ ላዕሌነ አምላክነ ላዕሌነ ወመንፈስ ቅዱስ ወለዓለመ ዓለም ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከአቦ ኩነኔ ከአቦ ለንጉሥ እግዚኦ ኩነኔ ከአቦ ለንጉሥ ስብሐቲሁ
ጽድቅ ነዳያነ ህዝበከ ወአድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም በጽድቅ ነዳያነ ህዝበከ ወአድኅኖሙ ለደቂቀ ምስኪናኒከ ግነዩን ለእግዚአብሔር ግነዩ ለእግዚአብሔር እስመ ሃሌሉያ ሃሌሉያ ሰይባት
ለመዓለም حدش كلن زحزيا بها رب قويتانان مدحنان يسكرسنت لمنا لنا نحطي سلزح لنا نمسكنو لنا كاب سلماتنا برهان كاب طفاتنا بهوت كاب دنقرنا نفتصن فلطت ابصحنا ايملو معلت دما بكل سلامن طعنان كحلونا نزوخ اب حيل ملاك تخاصر لنا زلا كل قبر بركات سلطان باتو እግዚአብሔር አምላክነ ሰማያት ነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ናይደትን ጌላና ሎማ ሀበና ንሕና ንዝበድሉና በደለነ እንደገልና ካብ ከዋድነና እምበራ ፈተና ይተትወና መንግሥትን ኃይልን ክብርን ዘለዓለም ናትከ አሜን። ወአዴና አርሴማ ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ተናገ ድንግልኺ ብስጋሁን ድንግልኺ እግዚአብሔር ቤዛ ሰራዊት ሰላም ለክለኹ ምስኻ ነስብለኽቲኺ ረማትን ኮንብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሒ ደስ ይበልኪ ኃጢአትና ነፍሓት ነፍትወድኽ ኢየሱስ ክርስቶስ ምንታና ምህረት ለምንልና አሜን። ኦ ንኹሉ ትሕዝ ጎይታ ንውሓት ለይዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጎይታ ሩሩሕ መራሒ መልአክካ ስደደልና ከም ዕዮት ፍቕርኻ እረበለልና ከምዚ ምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፁን ፍሉይናይ ትግበር ምእንቲ እቲ ኣብ ልዕልና ዝሰመይ ዓብይ ስምካ ኢልካ ይቕረበለና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ለዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም كما يبوئ ውስተ ዕረፍት
ቅድመ እግዚአብሔር ውእቱ ፈጠረ ውእቱ ፈጠረነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ስምከ ሕያውን ዘይመውት ትጉህ ዘይደቅስ ፈጣሪ ዘይድክም እግዚእ ስሉጥ ላዕለ ኩሉ አምላክ ዘይትሃባ ዘይትያከም ያንቃዶ ኩሉ ዘበሰማይ ወዘምድር ዘፈጠርከ ለስምከ ይሴብሑ ወያኩቱ አንተ አሐዜ ዓለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ኣድሕነና እምበራ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ የማሚና ዲና ርስግን ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከደንግል ኢኺ እስጋሆን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ ንስብረት ለማህፀንኩም ረኺብ አዛዝና ሀልከና ፍቅር ኢየሱስ ክርስቶስ ምንታና ማህል ለምንልና አምላክና አምላከ ትፍስሕት ወአምላከ ሐሴት ተወከፍ ጸሎቶሙ ለአግብርትከ ወለአይማትከ እለ ጻመው መጹም ቤተ መቅደስ ከመ ያድር ኃይለ ስብሐቲከ ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደሮ ቤት መቅደስካ ካባኻ ስርየትን ህይወትን ክልምኑ ጻምዮም ዝመጡ ሰብኡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ናይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ ኦ ጎይታናን ኣምላኽና እንትርኢ እምበር ኣይትርአን ኢኻ ኦ መሓረ ጠምተና ተመለሰናኻ ኣብ ዘሎ ዓለም ናብ ዝመጽእ ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ኣብኡ ዘለካ ምስጋናን ጽንዓትን ምስ መንፈስ ቅዱስ ለምን ኩሉ ሰዓን ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይሕዝም ይእዜኒ
ዘልፈኔ ወለዓለመ ዓለም ተቀነዩ ለእግዚአብሔር በፍርሃት ወታሐሰዩ ሎቱ በረአድ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ ባኦ ቅድሜው በተጋነዮ ወውስተ አጻዲሁ በስብሐት እመንዎ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ ንጾም ጾም ወናፍቅር ቢጸነ ወንትፋቀር በበይናቲነ እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ አክብሮ ሰንበተ ተገበሩ ጽድቀ እስመ ሰንበትሰ በእንተ ሰብእ ተፈጥረት እስመ ለዓለም ምሕረቱ ለትውልደ ትውልድ ጽድቁ ንሕነሰ ሕዝቡ ምሕረተ ወፍትሐ አሃሊለከ እዝየምር ወእልየቡ ፍኖተ ንጹሐ እስመ ለዓለም ምሕረቱ
ለትውልደ ትውልድ ጽድቁ ንሕነሰ ሕዝቡ አባጋ ምርኤቱ ተቀነዩ በፍርሃት ወታሰዩ ሎቱ በራድ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ባውቅነው በተጋድሎ ወውስተ ጻድቃን በስብሐት እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ንጹሕ መጾመ ወናፍቅር ቢጸነ ወንፋቀር እስመ ለዓለም ምሕረቱ ንሕነሰ ሕዝቡ አክብሩ ሰንበተ ተገበሩ ጽድቀ እስመ ለብሰ በእንተ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ምሕረተ ወፍትሐ አቢለከ እዝየ ምድር ወልየቡ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ከመዘከረነ በጸሎት ከቅድ ሃሌ
ተቀነዩ ለእግዚአብሔር ለእግዚአብሔር በፍርሃት ለእግዚአብሔር ተቀነዩ ለእግዚአብሔር በፍርሃት ወታሐሰዩ ሎቱ በራድ እስመ ለዓለም እስመ ለዓለም ምሕረቱ ለትውልደ ትውልድ ጽድቁ ምነሰ ሕዝቡ ቅድሜሁ በተጋንዮ ውስተ አዕጻዲሁ በስብሐት እመንዎ በስብሐት እመንዎ እስመ ለዓለም እስመ ለዓለም ምሕረቱ ለትውልደ ትውልድ ጽድቁ ለትውልደ ትውልድ ጽድቁ ምነሰ ሕዝቡ ንጾም ጾም ወናፍቅር ቢጸነ
ናፍቅር ቢጸና ወንትፋቀር ወንትፋቀር በበይናቲነ በበይናቲነ እስመ ለዓለም እስመ ለዓለም ምሕረቱ ምሕረቱ ለትውልደ ትውልድ ጽድቁ ለትውልደ ትውልድ ጽድቁ ንሕነሰ ሕዝቡ ንሕነሰ ሕዝቡ አክብሩ ሰንበተ አክብሩ ሰንበተ ተገበሩ ጽድቀ ተገበሩ ጽድቀ እስመ ሰንበትሰ እስመ ሰንበትሰ በእንተ ሰብእ ተፍጥረት በእንተ ሰብእ ተፈጥረት እስመ ለዓለም እስመ ለዓለም ምሕረቱ ምሕረቱ ለትውልደ ትውልድ ጽድቁ ለትውልደ ትውልድ ጽድቁ ንሕነሰ ሕዝቡ ንሕነሰ ሕዝቡ ምሕረተ ወፍትሐ ምሕረተ ወፍትሐ ሊለከ ሊለከ እዝየምር እዝየምር ወእልየቡ ወእልየቡ ፍኖተ ፍኖተ እስመ ለዓለም እስመ ለዓለም ምሕረቱ ምሕረቱ ለትውልደ ትውልድ ጽድቁ ለትውልደ ትውልድ ጽድቁ ንሕነሰ ሕዝቡ ንሕነሰ ሕዝቡ አባጋ መሬቱ አባጋ መሬቱ ተቀኙ ለእግዚአብሔር
አክብሩ ሰንበት ተገበሩ ጽድቀ እስመ ሰንበት ትውልድ ትውልድ ንነሰሉ ምሕረተ ወፍትሐ ሊለከ እዜምር ወልየቡ ምሕረቱ
ትውልደ ጽድቆ ቅድሜ ወሳይ ጻዲቁ ትውልደ ጽድቆ Oh,
አረን ባሽ መዝሙርና መዝሙር መላእክት ከም ተቀበልካ አምላኽና ተቀበለልና እናአትዎ ዘለና ጾም ድማ ገጽካ መርአይ ግበረልና ስኻ ትሪኦ ስኻ ትቅበሎ ጾምን ጸሎትን ሱባኤን ግበረልና በሰላም አጀሚርካ በሰላም ድማ ፈጽመና ነፍሳታ አግብርቲከ ወአይማቲከ ተስፋ ልደት ክፍለ ማርያም ኃይለ ማርያም ወለተ ማርያም ወለተ ችዳን ፍሬወይን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና በሐዘን ዘለው ሁሉም ድማ ምጽንና አኻባኻ ኢሞስ ኻጻናናዓልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሚን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልሽ ብስጋኹን ድንግልሽ ኣደ እግዚአብሔር ጸባኦት ቆይታ ሰራዊት ሰላም ለክለኹ ንስካዋንስ ብርሃን መንፈስ ቅዱስ ብራክተስ መጽመት ሃሌሉያ ተሳሃለኒ እግዚኦ ተሳሃለኒ ስመችያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመችያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍስየ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ
نفسات أكبرتك وإيماتك كلهم كريستوس نفسات أكبرتك وإيماتك عرف نفسات أكبرتك وإيماتك تسفى لدت كفل مريم هيل مريم ولدت مريم ولدت شدان فريوي نفس كلهم سماتات إرتراني نفس عرفتها بلنا حزن عندما صانا نعلنا بسمايات تنبر ربنا كاي قدس منست خاتم صافات كغمتا بسماي كمر ما مدريهم نايلا تنجرانا لو ما بلنا انا نزبدلنا بدلهم هم تحدنا لهم بدلنا حدقلنا أوفاد هنا النمبر فتنا هيتونا منقستن هايدن كبرنا زلالمنا تكايم مامي ودينا رسول مريم من عقل جبريل ملاك سلامتا سلام لك له فعلنا هدن قليخي بسقاحون نقليه عدق جابير قويتا سلاوي سلام لك له نصها نسورة قيخي فرمحتهم كن بلغي وهم لتتقاق جابير مساخي وفسد داسي بركي حتياتنا نخار قلنا نفتو لغيس كرسوس من تانا محيد لمن النامين هاليلويا وسر إلاتي لنفسي اسمع بس كلك وسر إلاتي لنفسي اسمع بس هاليلويا وسر إلاتي لنفسي اسمع بس كلك سبحات ووداسي الأملاك نبي موسى سبحات ووداسي الأملاك نبي عرف نفسات أكبرتك وإيماتك نفسات أكبرتك عرف نفسات أكبرتك وإيماتك تسفى لدت كفل مريم هيل مريم ولدت مريم ولدت شدان فريوي النفس كلهم سماتات إرتران أي نفس عرفتها بلنا حزن عندما أتصانا نعلنا قدس እግዚአብሔር أملاخنا نعتو زلنا صم دما صبق من جمار قبرلنا بسلامة جميركا بسلامة فصمنا سخات ريو سخات تقبلو صمون صلوتن سبعين قبرلنا مدراو برختن سماوي هوتن نرخبلو صمون صلوتن سبعين قبرلنا أب سمايات نبرابونا كاي قدس منقص خاتم باركا خمتا بسماي كوم دما مدريهون نعلة جيرانا لو ما بنا نحنا نزبدلنا بدلنا نوسعنا هدقلنا أكفاد احنا النمبر فتنا يتتولنا منقصتين هايلين كبرن نزل عالمنا تخيم مامين وعدينا رسول مريم من عقلس قبل الملاك سلامتا سلام لك له إلنا خدن قليخي بسقاهون دنقليخي عدق جابير قيتا سلاوي سلام لك له إسراء نسبر اختيخي فرما سنكم برخي ومن تسقى جابير مساخي وفسيتي داسبر عدياتنا نخار قلنا نفتو الدخي يسكرسوس من تانا محل من النعمي هاليلويا هاليلويا أرأيني قصك أرأيني قصك واسم أني قالك نفس يا حساس
ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሐሰስ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳዊ ነፍሳት ዋይማቲከ ተስፋ ልደት ክፍለ ማርያም ኃይለ ማርያም ወለተ ማርያም ወለተ ኪዳን ፍሬ ወይን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣምላኽና ምፅንና ኣኸባኻ ይሞስ ኻፀናንዓልና ኣብ ሕማም ንዘለዉ ድማ ፈውሰልና ኣብ ጭንቂ ኣብ መከራ ኣብ ፀበባን ዘለዉ ድማ መሰረፍ ፍጠረሎም ኣብ ሰማያት ትነብር ኣቦና ስምካ ይቀደስ ምስኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ አድነና ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ ኢማ ኣሜን ብእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዳይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ሓጢኣትና ኸልየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ወካይበ ናሰበክ ዘፍሎ
መድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአማትከ ከመ ነፍሶሙ ያግዝ ውስተ መካን ጽዮን ወሀበ ማየ ዕረፍት ወያሕዝን አንሳጽኦ ሥጋሆሙ በስብሐት እስራኤል በዘይትሰው ተስፋሁ ዘበሰማያት መንግሥተ ክልላንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ ዘለረፍት ምስፋን በቱ እግዚአብሔር አምላክነ በእንተ እሎኖሙ መሐላ እግዚኦ ለነፍሳት አግብርቲከ ወአይማትከ ለነፍሳት አግብርቲከ ወአይማትከ መሐላ ወትስብሐት ለነፍሳት አግብርቲከ ወአይማትከ ለምነካን ማለካን አሎና ናብ ዘለምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብከ ያዕለትካ ስግኦም ብሕብረት ክትተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ እግዚኦ ለነፍሳት አግብርቲከ እግዚኦ ለነፍሳት አግብርቲከ ወአይማትከ ወተስአላ ለነፍሳት አግብርቲከ መንገድ ነፍሶም ሓራግ ጌርካ ብዘይ ምክልኻል ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ እግዚኦ ለነፍሳት አግብርቲከ ወአይማትከ እግዚኦ ለነፍሳት አግብርቲከ ወአይማትከ ወተስአላ ለነፍሳት አግብርቲከ ወአይማትከ ታአሲ እስየተ ሰናየ ዛየ ወሰና ወሰለበሰ
ያፈቅሩከ መናህየ ወመናብዘ ለሰቦሙ መናህየ ወመናዝዘ ለሰቦሙ ለሰቦሙ መናህየ ወመናዝዘ ለሰቦሙ መናህየ ወመናዝዘ ለሰቦሙ መናህየ ከዊነ በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ መሐረነ ላይሶን ኬርያ ላይሶን ኬርያ ላይሶን Kyrialaison, Kyrialaison, son Kyrialaison, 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 Kyrialaison,
ጋዝ ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩን ንስኺ ካብ አንስቲ ብርኽቲ ናብ ክርስቶስ ወድኽ ለምንልና ንአብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ አይዛንኩም ንጻት የንዘለካዮም ንአናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጸላይኩ ማህበር እኩያን ወይነብር ምስለ ጽልህዋን ወሐጽብ በንጹህ እደውየ ጸላይኩ ማህበር እኩያን ወይነብር ምስለ ጽልህዋን ወአሐጽብ በንጹህ እደውየ
ማሂበረ እኩያን ወኢይነብር ምስለ ጽልህዋን ወአሐጽብ በንጹህ እደውየ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክ ኩሎ ጊዜ ሁልጊዜ መሐረና ብሕጊ ወንጌልካ ቁመና ቃልካ ሰሚዕና ንምግባር አብቅዓና አጎይታ ዝሓመሙ ፈውሰልና ዝደኸሙ በርትዓልና ተኣስሩ ፍትሓልና ፋሒሎም ዘለዉ ኣክበልና ተጨኒቆም ዘለዉ ርህበሎም ነቶም ዝዓረፉ ባሮትካ ነብሳት ኣግብት ከዋይማቲከ ተስፋ ልደት ክፍለ ማርያም ሃይለ ማርያም ወለተ ኪዳን ፍርየ ወይን ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ነቶም ዝሓዘኑ መፀናንዕ መንፈስካ ስደደልና
በላቡነ ዘበሰማያት አብ ሰማያት ነብር አቦና እንካይ ቀደስ መስናግስና ተንጻ ፈቃድ ጋር ምዕራፍ ሰማይ ከሙድማ ምድር ይሁን ያለትና ለማመንና ነህና ዝወደልና ወደለም ከምታልና ሎም በለና ሰና ደገልና ወፋድህንና በረከተና ይተወና መንግስት ኃይልን ክብርን ዘላለም አላህ አሜን። ወደና ወርሰንግል ማርያም በናይን ገብርኤል መልአክ ሰላምታ ሰላም እና ከድንግል ይኺ ስጋሆን ድንግል ይኺ አድግዚአብሔር ጌታ ሰላም ሰላም ለከለሁ ንስኻን ስተብረኽም የፈረማት መንኩም ብሩዩ ኦም ለተጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ኃጢአትና ነሃድልና ነፍተረስ ክርስቶስ ናፈት ምንታና ምህረት ለምንልና አሜን ና ወንጌለ መንግስቱን ጽድቅን ተበስር ዘወፈን ወፌካ ለሆ ዲያቆን ሰማያት ቀሪባ ያሞ እመኑን ተነስዑ አውሎጀ ችሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁጽሪ 5 ክሳብ 15 ኢየሱስ ነዞም 12 ለኣኾም ከምዝልውን ኣዘዞም ናብተን ጥፍኣት ኣባጊዕ ቤት እስራኤል ዳኺዱ እምበር ብመገዲ ኣሕዛብ ኣይትኺዱ ናብ ከተማ ሳምራውያን ድማ ኣይትእተዉ ከይድኩም ድማ መንግሥተ ሰማያት ቀሪባላ ኢልኩም ስበኹ ሕሙማት ኣሕውዩ ሙታት ኣተንስኡ ለምጻማት አንጽሁ አጋንንቲ አውጽኡ ብኸምኡ ተቀበልኩም ብኸምኡ ድማ ሃቡ ወርቅ ኾነ ብሩር ኮነ አስራዝ ኾነ ኣብ ቀናውትኩም ኣይትቋጽሩ ንዓያዬ ምግቡ ይግብኦ እሞ ስንቄን መገዲ ወይስ ክልተ ክዳን ወይስ አሳእን ወይ በትሪ ኣይትሓዙ ኣብ ዝኾነ ከተማ ወይ ዓዲ ኣቲኹም አብኡ እትብቁዕ መን ምዃኑ ሕተቱ ክሳዕት ወጽውን አብኡ ተቀመጡ እታብየት ነዚ እትበቅዕ እንተ ኾይና ሰላምኩም ይሕደራ ዘይትበቅዕ እንተ ኾነት ግና ሰላምኩም ናባኻትኩም ይመለስ እንተ ዘይተቀበልኩም ድማ ወይስ ቃልኩም እንተ ዘይሰምዑ ካብታ ቤት እቲኣ ወይ ካብታ ከተማ እቲኣ ወፂኹም ተጎጋ ኣጋርኩም ንገፉ بمعالت فردي كابتانة ختماتياس نمدري صدامون غمران كمزقلل بحقي ابلكم اللهو سماين مدرين كحلفيو قالي جناي كحلفني بلا كرسن دك مزامرتو نامن قال قدس وانجيل مهارنا نغوس سبحات تسهلن على سنوات وأبوها لمهرات وهبن صوم لنسها بزي سر هاتيان هاليلويا مارنا نغوس سبات هاليلويا مارنا نغوس سبات تسالنا سبات وهذا نصوم لنسعى بزي شريعتها አልጸቀ ሳውል ሀገረ ደማስቆ ሃሌሉያ
ማስቆ ግለጠ መብረቅ ዲቤሁ ሰማይ ወይቤሎ ሳውል ተፈንቆ አብየከ እንግርከ እዝየሙከ ንዋየ ህብየ ረሰይኮከ ከመንጹር ስምየ በውስተ አሕዛብ በሎ ይቤለኒ ዝኳዘትካ ይሰድድ ይሜህር ሃይማኖተ በከመ በወንጌል ወካልአተኒ አይሁረ ወባለወከ ትዜኑ ቶዜነዎ ለጳውሎስ እንዘ ይብል ናግር ርእሰነ ለጽድቅ ኢልሙር በትዕይንት ወኢንትመየኖ ለቃለ እግዚአብሔር ናክብር ሰንበተ በጽድቅ ንስአልከ እግዚኦ ምድረከ ሃሌሉያ ይቤ እግዚአብሔር አክብሩ ሰንበትየ ወይቀቡ ቃለ ሰላምየ ትርከቱ ሕይወተ ዘላለም አርየነ እግዚኦ ሳህለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከለክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን ኣምላኽና። እዚ ጾም እዚ ድማ ስኻ ትሪኦ ስኻ ትቕበሎ ብእምነት ተመሊእና ብመንፈስካ ተመሪሕና ንጾሞ ጾምን ጸሎትን ሱባኤን ግበረልና። ኩሉ ኩነታትና ዘጸብቕ መዓዝ ዘቁርር ምሕረት ዘውርድ ንዓና ድማ ብመንፈስ ዘዕቢ ግበረልና። በረኸት ኣዴና ቅድስቲ ድንግል ማርያም ድማ ክፈለና። ነብሳታ ኣግብርቲ ከዋይማቲከ ተስፋ ልደት ክፍለ ማርያም ሃይለ ማርያም ወለተ ማርያም ወለተ ችዳም ፍሬ ወይን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ እሞስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃበና ንሕና ንዝበደሉና በደሎን ከም ዘሕድግናሎም በደልና ምሳና ኣደግና ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ንሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
مذهب اللهم لنا آمين. مسكن أملاخ مسكن كتميري إن أملاخ هراي بسم آب وولد ومنفس قدوس أحد أملاك أمين. التحوي أبز لبونا زخون من تجزار أسومن من تخن نزق مسوات أبز قربولن زعرقولن جزية خبيت كريستيان كي وجأخا محرت من تختركب سريت حاتيات لمن نتم انتخاز اليون زقربون كهن أي تحت قدا كما يكم تنت زيت مأزوج أو حبير كخيت وجأ
وشت بيت كريستيان كين كلا أنا تخانس إن بالله نتمنى أنت خازل منو سريت من أنت كلهم حتى أنا أملهم كنحشي لهم ظلمونون سمع أنت سب سريت حتيات تقبل ترات للخين كاسلمتاي كبيت كريستيان توصل سلمتاي كخلم أنت خادنينو محرز زلمن نسخاب محتم سمياو مرعو خرسوس حتم كنسخدا سلمنتاي كنت خين كابت جيتي كاب هاجر بهاجر بلبخاء تزور مبار بيت كريستيان ندق توصاك يا نبعدي اب ماخلا سلازي ركب نسخام نزل عالم نبا من تقيتاتو اف دقيقه تعصلك يا مرعويا بزموصو غزي حصيتو نمرعويا معصات خفتلو تمغبون بعدغنا ايتو هاون مو خابو ايطعمن ايهم اب غزي خبكابو سغو قبلا ፍጹም መግቢ ገይሩ ዝስውእ መርዓዊ ዝረአየ መን ኣሎ ወዲ እግዚአብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ካብ ዘይክኡ ከምዚ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰረዐ ኣብ ግዜ መርዕኡ መብልዕን መስተን ዝኾነ ድማ በዓሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳብ ዘለዓለም ንስሬት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳብ ዘለዓለም ምስጋና ይኹኖ አሜን ናይ ንስሐ ጸሎት ኦ ጎይታ ኩሉ ዓለም ዝሓስካ እግዚአብሔር አቦ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ በኣፍ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ክሃንፃ እየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ክኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎም ተማሕፀኖምን ከምኡኻ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሐኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰቡትን ኣንስትን ባሮትካ ንስሓኦም ተቐበል ናይ ዘለዓለም ህይወት ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀሪ ሰብ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኹሎም ሰቡትና ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእን ዛረቦን ንሰርሖን ንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና ግበረና ንኩሉ ህዝቢ ካብ ፍትሓዮም ሓጢአተኛ ንዝኾንኩ ንዓይን ኣገልጋሊ ኢኻ እውን ፍትሓኒ ኦ ጎይታ ንርሰ ሊቃነ ጳጳስና ኣባ አንጦኒዮስ ነብሱ ዕርፍ ውፃን ጳጳሳትና ኣባ መቃርዮስን ኣባ ሽኖዳን ኦ ጎይታና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታን ሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ከቆይሞም ንዘለዉ ህዝብኻ ኩሎም ዘክሮም ብእምነት ክርስቶስ ኣጽንዓዮም ነብሳት ኣግበርቲ ከዋይ ማዲገ ተስፋለት ክፍለ ማርያም ሃይለ ማርያም ወለተ ማርያም ወለተ ሺዳን ፍረወይን ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኻ መሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓቲ ለወጥቲ ሃይማኖት ምስ ኣረማውያንን ካብ ምፅምባር ኣድሕነና ጎይታ ጥበብን ሓይልን ልብን ምስትዋዕልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም ንርሐ ግበረና ኦ ጎይታ ፈቃድካን ድሌትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መጽሓፍ ሕይወት ፀሓፈልና
بقويتانا يسوس كريستوس مسؤنس منفس قدس مسغانا سلطان بوزلكا لومن كل ساعة نزل عالم عالم آمين.
بسم أبن ولدن منفس قدوسن حدا أملا منفس قدوس بقى خب سمايات وريدون نز مسوات زللان زقدسلان إذا علت زيا خندي تفرهيا إذا سعد زيا خندي تسدمميا سلام እግዚአብሔር مساعين مس كل خاتكم من تخلوا بصمونان بفرحاتن قومون صليون فهلو ذكر عادتك أدبت وزيا كفرسن بفراسي بكنا عبد يفلتني نور نزو كله تكبر عليك صدق وزيا كفرسن منعان زوار كريستيان ክርስቲያን ማማዘነ እግዚአብሔር ዋሳከረኩሞ ተናነቆ ሰማያ ዘስጋው መንፈስ ከመሩና አዋርያት ባተለሶማን ወርቅ ንጹህ ዘሴታም በሰዘወረደ ሰማያት ወሕይወት ለኩሉ ዓለም ኦ ጎይታ ገዝካ ደለኹናትካ ገጽልለኹሞ ገዝካ ኸባይ ትምለስ ተቆጢኻ ድማ ኸባሪኻ ኣይትፈለ ረዳ ኹነኒ ትግደፈና ኣምላኺ መድሓኒኒ ኸሞ ሸለላይ ትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚአብሔር አጊዮስ ፓንጦስ ፓንዋማጦን አላቲኖን ኣምላኽና ክርስቶ ጎይታ ነዚ ቁርባን ንዓኻ ንዘቕረቡን ምእንቶም ንዘምፁን ዘክር ንኹሎም ድማ መንግስተ ሰማያት ኣሕስቦም ተቐበለሎም ብዝበለፀ ድማ ብዛ ዕለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና አብርሃምን ካብታ መበለትካ 2 ሳንቲምን ከም ዝተቐበልካ ከምኡውን ብዙሕን ውሕድን ሕቡን ጉድን ዝኾነ ናይ ባሮትካ እማኦም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማይ ዘሎ መንግስትኻ ዘኩሮም በዚ እውን ዘለኣለም ኣይትሕደጎ አውሎጊዮስ ኪርዮስ ኢየሱስ ወዲ ሕያው እግዚአብሔር አጊዮስ ፓንጦስ ፓንዋማንጦን አላቲኖን እዩ ክርስቶስ አምላኽና ነዚ ሕብሲ ስርየት ሓጢአት ህዝቢ ከመን ትኸውን ብሓቂ ብየማንካ ዕተብ ብኢድካ ባርኽ ብሓይልኻ ቀድስ ብመንፈስካ ኣጽንዕ ነዚ ሕብሲ እዚ ንስርየት ሓጢአት ህዝብኻ ይኹን አሜን ኦ ክርስቶስ ኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብሉስ ቦፍታን በሽቱን ከም ዝገነዝኻ እሞ ከም ሰመርካልና ከምኡ ስመረልና ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ ዝዕቤት ዝቕበሉ ይኹን አሜን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን
እግዚአብሔር አምላኽና በረኻ ቁርባን አቤል ተቀበልካ ንኖሃ ውሽጢ መርከብ ነብርሃም ኣብ ርእሲ እንባ ንኤርምያ ንዳንኤል ኣብ እንባ ንኤልያስ ኣብ እንባ ቀርሜሌዎስ ንዳዊት ኣብ ዓውዲ ኢዮሪና ኣብ ሰው ቤት መቅደስ 2 ሳንቲም ካብ መበለስ ተቀበልካ ከምኡውን ንቅዱስም ካብ ዘቕረቦን ይሓጥ ባሪኻ መባኡን ቁርባኑን ተቀበል በጂ ሓጢአቱ ይኹን በዚ ዓለም እዝን ዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘላለም ኣለ አሜን። ወሳያዩ ዘጎለኒ የብሌ ናብ ልሙሻይ ወላኒ ናብ ዛፉ ማይ መድሃኒ ንሱ ነፍሴዳ ምንቲ ስሙሉ በመንገዲ ጽቂ መድሃኒ በትረሃን ሞገሳኒ ጸናኒዩ ንስሃይ መሳይሃሞ ብባድና ሞት አኮንተ ከረንኩ ካፌን አፈረኒየ ንስሃ ኣብ ቅድሚ ገጽላቴ ማዕዲ ተሰራለ ንርእሰይ በዘቲ ተለክዮ ጽወይ ጅባሎ በሓቂ ሰዓለም መሕረተን በኩሉ ዕመን ክስሕባኒንየን አቤት እግዚአብሔር ከነዘላለም ክነብር ሃሌሉያ ምስጋና አብ ወወልድ ወመንፈስ ቅዱስ ሎሚ ኩሉን ሻን ንዘላለም ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ናይ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካሞ ዝበረኽካሎም ነቲ ወይኒ ድማ ናብ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሐዮ ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳናኹን እሞ ወይኒ ደስታን ሓጎስን ምላን ሰናይ ነገርን ህይወትን ንመድሓኒትን ንስሬት ሓጢአትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን። ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አሜን። አቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕካ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጸደቅን ኣሮን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ብርገጹ ይቀበለልካ ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ኣብሳና ሕደገልና ካብ ክፋል ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ዋዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ክሕልና ኸድንግል ኢኺ ስጋኸውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ኣለኹ ንስኺ ኻ ወነስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ንኽሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን አሜን። ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካ ብሩህ ገጹ ይቀበለልካ ኦ ጎይታ ንኸተድሕነኒ ንስመር ኦ ጎይታ ንኸተድሕነኒ ንስመር ኦ ጎይታ ንኸተድሕነኒ ንስመር ተድሕነኒ ንስመር ኣብ ዘለናዮ ብፍርሓት እግዚአብሔር ንቑም
መንፈስ ቅዱስ كلكم كل اسم سنات مهرته ومنفس قدوس سبحان ومنفس قدوس يزيني آمين هللويا لكلكم ناكتو لجبار يزنا أتلا إلينا እግዚአብሔር ማሪ ሰናይ ነገር ዝገበረልና ማር እግዚአብሔር አቦን ጎይታናና አምላኽና መድኃኒና ኢየሱስ ክርስቶስ ነመስግኖለና ሰዊሩና ረዲዩና ኒዩ ሐሊውና ናቅሪብና ተቀቢሉና ኒዩ ተማዕቂብና ናጽኒዕና ክሳዛ ሰዓት እዚያውን ኣብፅሕና ዩ ሕጅውን በዛ ቅድስ ዕለት እዚያ ብኩሉ ዘመን ህይወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ
ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቐበልካና ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ አስተብኩ كما يمهرنا እግዚአብሔር ወይስሐላልን ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ኦ መፍቀሪ ሰብ ስለዚ ንልምነካ ኣሎና ካብ ምሕረትካ ንደሊ ኣሎና ነዛ ቅድስ ዕለት እዚኣ ብኩሉ ዘመን ሂወት ናዕናኻ ምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡኡን ጉህድን ዝኾነ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕም ካብ ኩሉ ህዝብኻ እውን ኣርሕም ካብዚ ቅዱስ ቦታ እውን ኣርሕም ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግእ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋድሕነና ባልሃና እምበራ ፈተና ይተትወና ብሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዕን ንዘለኣለም ዓለም ለኩልክሙ حدوش كل نزحز እግዚአብሔር አብ በጎይታና አምላኽና መድኃኒናን ኢየሱስ ክርስቶስ ንልሙነለና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግህድን ዘቕርቡ ህቡእ እናደለዩ ዝህብዎን ዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ንኹሉ ግብር በረኸት ስልጣን ዘለዎ እግዚአብሔር ኣምላኽና እዩ።
ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ አብ ቀዳማይ ሓደ ዝኾንካ ንጹህ ናይ አብ ቃል መሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናብ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ህያውነትካ ሰናያት ልምንን ንምሕፀንና ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዝን ናብዚ ፅዋዕ እዝን ገጽካሪ ነዚ ሕብስ ዝባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም አንጻዮም ነዚ ሕብስ እዚ ንጹህ ስጋ ወድኻ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኑ እውን ክቡር ደም ይኹን ንኹልና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦርሶስ አምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ንቐርብ ኣሎና ሩህሩ ምስ ዝኾነ ሰማያዊ ኣቦኻን ማዕረን መሕወይ ምስ ዝኾነ መንፈስ ቅዱስን ሎሞን ኩሉ ሰዓን ዘለዓለም ዓለም በምሳለቲ 3 መዓልትን 3 ለይትን ዘነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣለና ነዳውና ስጋኻ ከም ዝገነዙ ከም ኣውዳውን ኒቆዲሞስን ዮሴፍን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽቢኦም እሞ ሎሞን ዘለዓለም ዓለም ተሳሰበዊና ማትያት ያን በቤት ወሰልቡ ቂመ ወበቀለው ቅናተ ወጻለ ላለ ቤቱ ወላለ መኑይ ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ኻባና ናይ ኃጢአትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ አገልገልትኻን ሐዋርያት ኡፍ ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደክምሎም ኃጢአቶም ክሕደገሎም እዩ ንዘይሓደክምሎም ግና ኃጢአቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን አገልገልትኻ ኣብዚ ዓለም እዚ ኃጢአት ከስተስርዮን ኩሉ ማእሰርቲ ዓመፃውን ክፈትሑን ካስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኻ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይ ናዴታተይ ንኣሕዋተይ ንሓተይ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ማእመንቲ ንልምነካ ኣለና መገዲ ምሕረትካ ጽረገልና ኩሉ ማእሰር ኃጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦሎዋ መፍቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናጻ ግበረና ንኹሉ ዝዃን ፍትሓዮም ነብሳታ ግብርትከ ዋኢማቲከ ተስፋ ልደት ክፍለ ማርያም ሃይለ ማርያም ወለተ ማርያም ወለተ ኪዳን ፍሬ ወይ ነብሲ ኩሎም ሰማዕታት ናይ ነብሲ ዕረፍቲ ሃበልና ኦሎዋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ንቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም አሜን። For the peaceful holy thing we beseech that God may grant us peace through his mercy. Amen. Lord have mercy upon us. For our faith we beseech that God may grant us to keep the faith in purity. Amen. Lord have mercy upon us. For our congregation we beseech that God may keep us unto the end in the communion of the Holy Spirit. Amen. Lord have mercy upon us. For patience of soul we beseech that God may vouchsafe us perfect patience in all our tribulation. Amen. Lord have mercy upon us. For the holy prophets we beseech that God may number us with them.
Amen. Lord have mercy upon us. For the ministering apostles, we beseech that God may grant us to be well-pleasing, even as they were well-pleasing, and a portion unto us allot with them. Amen. Lord have mercy upon us. For their holy martyrs, we beseech that God may grant us to perfect the same conversation. Amen. Lord have mercy upon us. For our patriarch Abba Antonios, we beseech that God may rest his soul, and for the blessed bishops Abba Macarios, Abuna Shinoda, we beseech that God grant them the length of days to be over us, that with understanding they may rightly speak the word of faith and purity, which our spot they are the defenders of the church. Amen. Lord have mercy upon us. For the priests, we beseech that God may never take them from the spirit of priesthood, and may give them the grace of zeal and fear of him unto the end, and accept their labor. Amen. Lord have mercy upon For us. the deacons, we beseech that God may grant them to run a perfect course, and saw them nigh unto him in holiness, and remember their labor and their love. Amen. Lord have mercy upon us. For the assisted deacons and anagonists and the singers, we beseech that God may grant us to perfect the diligence of their faith. Lord, amen. Lord have mercy upon us. For the widows and the bereaved, we beseech that God may hear their prayers and vouchsafe them abundantly in their heart the grace of the Holy Spirit, and accept their labor. Amen. Lord have mercy upon us. For the virgins, we beseech that God may grant them the crown of virginity, and that they may be unto God's sons and daughters, and that he may accept their labor. Amen. Lord have mercy upon us. For those who suffer patiently, we beseech that God grant them to receive their rewards through patience. Amen. Lord have mercy upon us. For the laity and faithful, we beseech that God may grant them complete faith, which they may keep in purity. Amen. Lord have mercy upon us. For the catechumens, we beseech that God may grant them a good portion, and the washing of regeneration, of the remission of sin, and seal them with the seal of the Holy Trinity. Amen. Lord have mercy upon For our us. leader, we beseech that God may vouchsafe him much peace his days. Amen. Lord have mercy upon us. For the rulers and those in authority, we beseech that God may grant them of his wisdom and his fear. Amen. Lord have mercy upon us. For the whole world, we beseech that God would hasten his purpose, and put into his mind of all, and each should desire that which is good and expedient. Amen. Lord have mercy upon us. For them that travel by sea and by land and by air, we beseech that God should guide them with a merciful right hand, and let them enter their home in safety and peace. Amen. Lord have mercy upon For us. the hungry and thirsty, we beseech that God should grant them their daily food. Amen. Lord have mercy upon us. For the sad and sorrowful, we beseech that God may give them the perfect consolation. Amen. Lord have mercy upon For us. the prisoners, we beseech that God may lose their bonds, that God may lose them from their bonds. Amen. Lord have mercy upon us. For the captives, we beseech that God may restore them to their peace, to their country in peace. Amen. Lord have mercy upon For us. those who were sent away, we beseech that God should grant them patient and good instruction, and give them complete reward for their labor. Amen. Lord have mercy upon For the us. sick and the diseased, we beseech that God should heal them speedily, and send upon them mercy and compassion. Amen. Lord have mercy upon us. For those who are fallen asleep in his holy church, we beseech that God may vouchsafe them a resting place. Amen. Lord have mercy upon us. For those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. Amen. Lord have mercy upon us. For the rains, we beseech that God gives the rain to all the places that require it. Amen. Lord have mercy upon us. For the waters of the rivers, we beseech that God should fill them into their due measure and bounds. Amen. Lord have mercy upon us. For the fruits of the earth, we beseech that God may grant to the earth her following for sowing and for harvest, and all of us who ask and beseech in prayer, may he cover us with the spirit of peace and give us grace, and enlighten the eyes of our hearts. Let us draw nigh and ask God to accept our prayers according to his will. Amen. Lord have mercy upon us. Let us therefore rise in the Holy Spirit, growing in his grace with understanding, glorifying his name. Upon the foundation of the prophets and the apostles, let us nigh and ask the Lord God to accept our prayers. ለጸሎት
ኩልክሙ ومن قدوس ما يروي
اسم مصايك وادعيتن እግዚአብሔር አምላኽና ቀደም ቢድ ባሪኻ ኢያሱ ወድና ወቅጽር ኢያሪኮም ዘፍረስካ ኸምኻባይ በቃል ባሪኻ ቀጽራ ኃጢአተይን ኃጢአት ኩሉ ህዝብኻ ናፍርስ መላኽና ባእቲው ኣብ ቅድሚያ ደው ኢሉ ኦምልተ ጸጋ ተሐጐሲ ባይበል ክበላ እግዚአብሔር መሳኺዩ ፍረኸርስኹ ንስኺኻ በንስብ ርኽቲኺ ናብ ክርስቶስ ወድኽ ለምንልና ኃጢአትና መንተኻት ጌልና ስብሐት ወክብ ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን ስብሐት ወክብ ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን ስብሐት ወክብ ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን ኦ አቦይ ቀሲስ በተቀድስ ጸሎትካ ክትዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ኸዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ኦ አቦይ ቀሲስ ብቅድስ ጸሎትካ ክትዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቐበለ መስዋዕትኻን ቁርባንካን ይቀበለልካ ይፍቲ ስብሐት ወክብ ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን كل زي فكره
ملخت باولوس ناب سب كلاتها معرف حموشة كفود عسى سلستك سافت زامي أحواتي ساعتكم حراخ تكونوا يخوم ستتوعكم تخونا نحدكم دعاب فوري تجوزوا أمبر زي حرنتكم سي مخنيات حاتيات هاي تقوروا كما يحقي بملؤ كابتي نبتساي كاخم نفسها أفكر زبلت إزاز تتغليلو علو نحدكم أنت تنخصكم أنت ولعكم انقنا نحدكم كي تتعافوا تتنقوا أنا قنا بمنفس نبورو تمنيت سقاها أي كتفتمون إيهم أبلوكم علىه كما يتمنيت سقا مس منفس متعرفتيو منفس كا مس تمنيت سقا متعرفتيو سلازي تدليوهم أنتي خيت قبرو كل يوم متعرفتيو منفس أنت تمرحكم قنا حقين من فتام قدودات هيكونكم قبر سقا قهود إيو نسخا منزرنا رخصت زرقان أملخو تاوت انقولا تسلئي بأسي كنئي قطاع قزار إسخا مفتاو مفللاي منافقنات كنعات سخرانن قويلا كم زيز عم السلا خالقون إيو كم تي أقدي ماذا تنقعكم توم نزي كم زيز عم السلا زقبرو لمن قست عملاح كم زي ورسوا أبلوكم الله فرا منفس قدوس قنا فقري حقوس سلام تأجستي لكسي هي ونت أمون مخان لوحات رئيسها مكتئيو نزي كمزي زعم السلا زتعرى روح الجيلبون بتوم ناي كريستوس زبولو خانتي سوآوي بهريوم مسناي فتواتون تمنيتون سقيلو موعل يوم بمنفس هيوات زرخمنا أنت لأخوينا بمنفس نمبر نند حدا بمتحرقن بمكنا نأنسي وداسي خونتو عين الله Galatians chapter 5 verse 13 to the end. You, my brothers, were called to be free, but do not use your freedom to indulge the sinful nature. Rather, serve one another in love. The entire law is summed up in a single command: love your neighbor as yourself. If you keep on biting and devouring each other, watch out, or you will be destroyed by each other. So I say, live by spirit, and you will not gratify the desires of the sinful nature. For the sinful nature desires what is contrary to the spirit, and the spirit what is contrary to the sinful nature. They are in conflict with each other, so you do not do what you want. But if you are led by the Spirit, you are not under law. The acts of sinful nature are obvious: sexual immorality, impurity, debauchery, adultery, witchcraft, hatred, discord, jealousy, fits of rage, selfish ambition, dissensions, factions, and envy, drunkenness, or orgies, and the like. I warn you as I did before. But those who live like this will not inherit the kingdom of God. But the fruit of the Spirit is love, joy, peace, patience, kindness, goodness, faithfulness, gentleness, and self-control. Against such things there is no law. Those who belong to Christ Jesus have crucified the sinful nature with its passions and desires. Since we live by the Spirit, let us keep in step with the Spirit. Let us not be conceited, provoking, and envying each other. يا بركات نولد فوري نمنفس قدوس حبتي أب قدس تصرحات يوم كم زوردة عبد العليهم أرفن جربهم كوني ورد ቅዱስ ሐዋርያ ጳውሎስ ሰናየ መልእክት በዋዜኑያን ዘነሳይከ አክሊለ ሰዓብ ወጸልይ በእንቲአነ አድኅን ነፍሳትን ወምሕረቶ በእንተ ስሙ ቅዱስ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ
ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሐዋርያውን ኣገልጋሊውን ጴጥሮስ እትነገረ ቃል እዚ እዩ። በረከቱ ምስ ኩለና ህዝቢ ክርስቲያን ይኹን። ቀዳማይ መልእክቲ ጴጥሮስ ምዕራፍ 4 ካብ ቁጽሪ 1 ክሳብ 11 እምበኣር ክርስቶስ ብስጋው ተሳቀዩ እዩ። ሓደ ሰብ ብስጋው ምስ ተሳቀየ ኃጢአት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተኣጠቁ። ሽኡ በቲ ኣብ ምድሪ ክትነብሩሉ ዝተዋሃበኩም ተሪፉ ዘሎ ህይወትኩም ፍቃር ኣምላኽ እምበር ትምኒት ስጋኹም ኣይክተገብሩን ኢኹም። ደጊም እቲ ብእብዳን ብፍትወት ስጋ ብስኽራን ብጓይላ ኣቕን በዘይብሉ መስተ ብዝጸየፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዝህለፍኩምዎ ዘመን ይኣክል። ናብቲ ኢያግ ርኽሰት መሳቶም ስለ ዝጎየኹም ይግረሙ። ንኣኻትኩም ከዓ ይጽረፍኹም ኣለዎ። ንሳቶም ነቲ ንሕያዋንን ምውታትን ኪፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዎ ሽህኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰበክሉ። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም ምእንቲ ክትክእሉ ገዛ ርእሶም ዝገትኡን ጥንቁቃትን ኩኑ። ፍቅሪ ብዙሕ ኃጢአት ተኸድንያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቀሩ። ብዘይ ምእዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዝዓየነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ። እቲ ዘየገልግል በቲ ኣምላኽ ዝሃቦ ሃሊ ይገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘላለም ዓለም ንኡ ይኹኑ ኣሜን። ኣቱ ማህወተይ ዓለምን ፍቶቱን ኩሉ ሃላፍ እዩ እሞ ነዚ ዓለም እዝን ኣብዚ ዓለም ንዘሎን ኣይትፍተውዎ። First Peter chapter 4 verse 1 to 11. Therefore, since Christ suffered in his body, arm yourselves also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desires, but rather for the will of God. For you have spent enough times in the past doing what pagans chose to do, living in debauchery, lust, drunkenness, orgies, and cursing, and diabolical idolatry. They think it's strange that you do not plunge with them into the same flood of dispassion, and they heap abuse on you, but they will not have to give account to him who is ready to judge the living and the dead. For this is the reason the gospel was preached even to those who are now dead, so that they might be judged according to men in regard to the body, but living according to God in regards to the Spirit. The end of all things is near. Therefore, to be clear-minded and self-controlled, so that you can pray. Above all, love each other deeply, because love covers over a multitude of sins. Offer hospitality to one another without grumbling. Each one should use whatever gift he has received to serve others faithfully, administrating God's grace in its various forms. If anyone speaks, he should do it as one speaks the very words of God. If anyone serves, he should do it with the strength God provides, so that in all things God may be praised through Jesus Christ. To him be the glory and the power forever and ever. Amen. ቅዱስ ስሉስ
كمعبر نبنت كدوسان هرانا بايك نازل نبسائل سمكم ولا ጸሎት تسالنا ሰላም ለኩልኩም مسلم مسرت حقي خاب زغون نصحات حواريات زترخب زينا قبرنا حواريات وبركتهم رديتهم مسكولنا حزب كريستيان يخونوا مسلم نبسات قبر سواي ماتيو العالم عالم عمين قبر حواريات معراف 15 كفقد 15 سب 35 ስለዚህ ምስዞም ነፍቅሮም ምእንቲ ስም ጎይታና ኢየሱስ ክርስቶስ ህይወቶም ዝወፈዩ በርናባስን ጳውሎስን ነባኻትኩም እንሰዶም ሰባት ክንሐሪ በሓደ ኮይንና መደብና እንሆ ድማ ነዚ ነገር እዚ ካብ ኣፎም ምእንቲ ክትሰምዕዎ ይሁዳን ሲላስን ሰዲድናልኩም ኣለና ብዘይካቲ ዝተገብአ ገለ ሓለፋ ጾር እኳ ከይነኽብደልኩም ንመንፈስ ቅዱስና ኣና ተራእይናሎ ስለዚ ንርእስኹም ንጣዖት ካብ ዝተሰወ ምግብን ካብ ደምን ካብ ስጋ ዝሓለቀ እንስሳን ካብ ዝሙትን ተኸልከሉ ካብዚ እንተ ተኸልከልኩም ጽቡቕ ክትረኽቡ ኢኹም ደሓንኩኑ እቶም ልኡኻት ድማ ምስተፋነው ናብ አንጾኪያ ወረዱ ናብታ ቤተ ክርስቲያን አኪቦም ከዓ ነታ መልእኽቲ ሃብዎም ንሳቶም ከዓ ምስ አንበብዋ በቲ ዘጸናንዕ ትሕዝቶኣ ተሓጎሱ ይሁዳን ሲላስን ድማ ንባዕላቶም ነቢያት ስለዝነበሩ ነቶም ኣሕዋት ብብዙሕ ቃል መዓድዎምን أبراتعومن حيالو معلت مساتاتهم مسكنيخا أبحوات بسلام كابحوات بسلام تفانيهم نابتهم زلاخوهم تملسو سلاس جنا أبو خترف دلي أولوسن برناباسن كا أبانسوتشيا ترفو مسبوزحات كالوت كوينم دما قال قويتا يمهرون يبسرون نبرو نأجزابير قال ملا عبية العلى دما قدس أبزخونة حانت بيت خرسيان بزيحة وسخة بقويتانا يسكسو زامنو بزحو كبر المسكانا نعون ذا العالم يخون قدوس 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 أنت أملاك هذه كل عالم قدوس قدوس زانت كلا قدوس لخنا مسوات بونا ابراهام زتقبل كاب كندي اسحاق ودو بجخ ونبقع دالي خزورر كالو قويتا كوم او مسواتنا نزما زعت عنا نتقبل اب كندو دما بزح سهلخان محرت كان كاب لعلي لاخلنا كاب كلو صيو سينا حدياتنا نصحان كنكون قبرنا ومفكر ساب اب كن من اي نصحنا خمسغانا خنقلقل زبقعنا قبرنا بكل زمن هيوتنا بحق بنسهنا وخينا بدستان بحقوسن كنا قلقلاب كعنا تنسئوا لصلوت سلام لكلكم وقويتا خوسن كساوسن عالمنا هوريات قبايا زخونة حان تقدس في تكريسيان كتذكران لمنا كالونا آمين وقويتا يغرب لنا
ጎይታ ነፍስ አቦና አንጦኒዮስ አመንግሥተ ሰማያት ድማ ነብስ አቦና አንጦኒዮስ አዕርፍ አመንግሥተ ሰማያት ድማ ምጻድቃን አሕድሮ ሓላው ከም ዘይብለና ባቂያ ከይንኸውን መንጣለ ተኹላ ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ብክንድኡ ሩሕ ሓላዊ ኣብ መንበሩ አንብረልና አሜን። አሜን አሜን። ኦ ጎይታን ማሕበርና ዘኩሮምን ባርኮምን ቅድስን ብፅዕትን ብዝኾነት ብዘይ ምስንኻልን ብዘይ መቆራፅን ፍቓድካ ከገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮሞ ጎይታ ንዓና ንኣገልገልትኻ ብድሕሪና ንዝመጽእ ትውልዲ ጸጋኻ ክሳብ መወዳእታ ዓለም እውን መዋእልሃ ምንቲ ማበና ኣለዋ ኩላና ጸልዩ አሜን። ጎይታ ይቅረበልና። ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካን ጸሎት ሰባት ኣብ ቅድሚ ገጽካ ይርሓቑ ህዝብኻ ቕና ኩሉ ግዜ ብዝገብሩ ፍቓድካ ብዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘለካ ሎሞን ኩሉ ሰዓት ንዘለዓለም ዓለም አሜን። ድሕነት እንልምነኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ፍቑር ወድኻ ኣዕርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓራቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርና ንልምነክሎና አሜን ዝውእቱ ጊዜ ባርኮት ወዝውእቱ ጊዜ ዛምሮ ጊዜ ሰበቱ ለቤተሰብ ክርስቶስ አመት አርያም ዕጣን ውእቱ ዘውስተ ገርሳ ዘይትቤአዝን ኩሉ ዕጣን ዘወለደቶ መጻት ሞት ኢየሱስ ክርስቶስ ለለቶ ምሕረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ልቦና ለዳዊት ወቀበለ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብእ ነገሰ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ህብረት ብእስቲ ማርያም እስመ ዘውስተ ከርሳ ዘይትቤአልም ኩሉ ዕጣን መጻው ተሰገው ለማርያም ድንግል ንጽሕት እምራብ
አሰርገዋ ደብተራ ለማይደረብ ቆሮቦ ራስን ገብርዋ በከመ ነገረ ጊዜ ወአሮን ካህን በማእከላ ያርግ ጣነ አብሳሳይ ማዕልቲ ታሙታን ለፈልን ሰንሰል በምስጋና ተመዛረገ አብየማናቦ ዝተቐመጠ አብያዋንን ሙታንን ክፈርድ ከመሓድሽ ክመጽዩ ኦይ ጌታ ይቀበለና ምስጋና ምስጋና መንፈስ ይሁን ደሙን ቅዱሳን ለዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ያሉ ምስለ ኩልክም ሰብሖ ለአምላክነ አጽንዑ ህልና ልብክሙ አቡነ
እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መንቀፍ ጸልማ ዘውፃኸና ዘይርከብ ብርሃን ከዓ ፀጎኻና ነቶም ባኻ ንኣመን ካብ ማእሰር ትፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራድ ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንጸንብ እምነት ዘይቋርጽ ቃል ሃበና ኦጎይታ ንሕና ባሮትካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩዝ ንዕውራት ብርሃን ንሓንካሳት እግርን ለምጻማት መጽሒ ብሕማም ተታሕዚ መሐወይ ንጸማማት ፈውስኸንካዮም ንሞት ዘለፎን ጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ የኩሉ ሰዓብ ልዕሊ ቅዱሳን ዘብረ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰምን ምድሓን ተወሊድካ ንኩሉ ተገለጽካ ነብዚ መለስካ ንስኻኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና አእምሮን ካብ ኣብና ብዛ ዓለም ተላከ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈሲ ንዘበሰርካና ንስኻ መስጉን ኢኻ ስምካ መስተንክር እዩ ኦ ጎይታ ምንት ዝንሕና ባሮትካ ንውድሰካ ኣለና ቅዱስ ምስጋና ንሳልሳይ ጊዜ ናበኻ ነቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቁኑዕ ምሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላብ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ድማ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ ዞም ልብነካ ይንከሰስ ኣብ ግዜ ክስብለል ጸላይና ዓወት ሃበና ካብ ምትላል ጸላቕ ንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዝኽታማት ተቐበል ብሓጢኣት ንዝረኸሱ ብምሕረትካ ንጽንዓያ ሷለ ብምጥፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን بروخ من قسنات كايمون كلنا تقعخنا اسملاك اجزيو املاكنا من قست بروخ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህላ አምላክ ረበለልና ጸሎትና ዕጣና መስዋዕትና ድማ እስኻት ትሕጎሰሉ ንሕና ድማ ገጽካ ንሪኤሉ አስማትና ኣብ መጽሓፍካ መጽሓፍ ሕይወት ዝምዝግበሉ ግበረልና ቅዱስ እግዚአብሔር አምላክና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረቤትና መንጎና ሰላም ሃበና إذن عتوى زلنا صمد ما أملاكنا صبق مجمار قبرلنا سخات ريو سخات قبولو صمن صلاة سبعين قبرلنا مساخا نبنا حد حدنا زت عرق سبعية قبرلنا قدس እግዚአብሔር أملاكنا نفساتا قرتكو عيماتك تسفالدت كفل مريم هايل مريم ولت مريم ولت كدان فريا وين نفس كلهم سماتات إرترانا نفس عرفتها بلنا أبحزن زلو كلهم دما مصننا عخبا إمو نسخا أصانا نعلنا خبداق ما يمتن حزن بخيات صورلنا
كمتنا حواريا زمهار كايوم أب سمايات تنبر أبونا نبلنا نتوعا كالونا يقدس من سخان فاق أدرم أقدس نماركم المامريخون نالتي جرانا لهم عملنا نحن عنز بدلنا بدلهم كم تحدلنا لهم بدلنا بسنا نستكلنا كبواتنا نمبر أفتنا يتتونا من قستين عائلين كبر انزل عالمنا تايب مامين وادنا فوق الماريام نبس كبير ملا سلام تا سلام لك لنا خيد انجليغي لنا خيد انجليغي أدك جابير بيتا سلام لك الله نسغي ونستبرختيخي فرمانكم بروخي وملزتنكا جابير مساخي وفسسي لسي والكي أتياتنا نحاد قلنا نفتو ودغي يس كرسوس من تعنا محل من لنا آمين ملاخي او دنجل مريم دسي بلكي يا بير مساحيو سليلنا لمننا فقر ودغي يسوس كريستوس حاجاتنا متعدلنا سلوس قدوس ابن ولد منفس قدوس كبر مسغانا يقول له من كل ساعة نزل على معلم آمين لكل ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያት ካን ዝንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃንን ክሪኡ ደለዩ ግና ኸይረአዩን እዚ ንስኻትኩም ትሰምዕዎ ዘለኹም እውን ክሰምዑ ደለዩ ግና ኸይሰምዑ እናታትኩም ግና ዝረያ ዓይንትኹምን ሰምዓ ዛንኩም ብፃኒን ዝበልካዮም ከማእቶም ንዓና እውን ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእን ተወንጌል ቅዱስ ኦ ጎይታና እግዚአብሔር አምላኽና እንደልዮ ክረክብ ኣብን ዝሓተቱናን ዘክሩናን ዝበሉናን ዘክሮም ኦ እግዚአብሔር አምላኽና ብሞት ንዝቐደሙ ንዕረፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ኢኻ ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለኣለም ዓለም ተቀነዩ ለእግዚአብሔር በፍርሃት ወተሐሰዩ ሎቱ በርአድ አጽንዕዋ ለጥበብ ከመ ይትማዓ እግዚአብሔር ተቀነዩ ለእግዚአብሔር በፍርሃት ወተሐሰዩ ሎቱ በርአድ አጽንዕዋ
كميت ما بفرات وتحسيلات براد عزني ولا تبابي معايا እግዚአብሔር በኩሉ መንፈሳዊ በረኸት ይባርኸና ይቀድሰና ኣብ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሞን ኩሉ ሰዓት ንዘላለም ዓለም ወእግዚአብሔር ኣምላኽና መድሓኒትናን መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ሕማምን ከሕውዩን ካብ ዓለም ኣቐዲሙ ዝነበሩ ሕቡብ ምስጢርካ ክምህሩን ዝለዓካዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃን ጽድቅኻ ላኸልና ናይ ልብናን ናይ ሕልናና ናይ ዓይን ትብርህልና ቃል ቅዱስ ወንጌልካ ብትባት ክንሰምዕ ዝበቃዕና ግበረና كم سمعنا يو خنسرح امبر كنسمع طرح يخون اب كن حدا 30 60 سنه يفراب هيوتنا خنفر يبارخنا نهز بخا بسخت حدق نمنكس سمايات ونز تدالونا خنكون كل زحاز እግዚአብሔር አብሩክ والواحد مدحنينا يسوع كريستوس بروخ يو وز منفس قدس وين بروخ يو هللويا قوموا واعتموا
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል ዘሰበከ ዮሐንስ ቃለ ወልደ كل جزء محارنا بونجيل كامرحنا نبخا دم قربنا وقويتا نعخا تجزاء نفسي حزنا خنركب يتقدفنا وابتحتيخا مخان سلام فقرن سنيتن كسانتني زلو موقويتا ابتحتيخا خنجزاء بها خنصلل مستوعلك عدلنا قال قدس وانجيل كا سمعنا ابكن دحاده 30 سسا ميت سناي فلم تنفري قبرت قال نكون ما بعلها دقفنا نفسات اقبلتك وايماتك اسفالدت كفله مريم حيل مريم ولت مريم ولت كدام فري وين نفس كلهم سماعات جنة منقص سماع عرفنا نبل أبونا زب سماعات أب سماعات نبر أبونا سنكاي كده منقص فاتنتا فاتكا خمتا بسماعكم ودمام تريخون نعلى سنجانا ومعبنا نحن ودلنا بدلهم متحقنا بدلنا وسنحدلنا كفارنا نبر أفتنا يتتونا من يستعين كبرنا نزل عالم نتكاي مامين وعدنا وسلم مريم بنا كرس قبل سلام لك الوقوع بحلنا غير سقاقون دنقلقي عليك يرقيتا سلام لك الوقوع لك اللغون نسران نفسري فرماتا كمرو ومن الهتلا داري الحساب وفستي داسي بلقي حتياتنا عدلنا نفتو دري يسوس متانا عدبنا نوا وانجيل መንግሥትህ ጎዛፌና ወፈይከ ወያ ዲያቆን ሰማያት ከሪባያሞ መኑን ተነሱን አውሎጊዮስ ኪሪዮስ ባርክ እግዚኦ ነገር ዘእሞንጌለ ዮሐንስ ረድኡ ሐዋርያሁ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም ወንጌል ዮሐንስ ምዕራፍ 3 ከፍቅዲ 10-21 ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዘርኤናዮውን ምስክር ንምስክር ኣሎና ነቲ ምስክርና ግና ኣይትቕበልዎን ኢኹም ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ
بجكاتي كاب سماي زورده أب سماي ونزلو ودسب ناب سماي زديب حدا كويلبون بوز أمن كلنا يزل عالم هيوت من تخركب بمبر كيت أفسي كم تموسي أبرخات منز سقلا كم ودما ودسب كسك اللي قبائيو أملاخ بتحد ودو زعمنا كلنا يزل عالم هيوت من تخركب بمبر كيت أفسي نودو بجا خسعزب كسع خندزي نعلم أفكرا أملاخ نودو عالم بوخ تدحن مبر عالم كفردس أي لاخون بوء زأمن أي فردون نتي زي أمن قنا بسم حادة ودا أملاخ سلزي أمنة درو تفردو الله اتفردي إزيو برهان بعالم مسا سبقنا قبروم كفو يمو كبرهان سيس المات فتو كفو زقبر زبلة برهان يسأل يمو اتقبرو مأنتي كيزلف نابرهان أي متسئن بود زأمن نيزل عالم هيوت الله قدامه ክርስቲያን እግዚአብሔር አምላክና ኦ እግዚአብሔር አምላክና ብዘይት ምርመር ሰብ በመፍቃርካ ንሓደ ወድኻ ዝተፍአ በጊዕና በኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርህ ቁርባን ኣብ ንቐርበሉ ግዜ ብሓጢኣትና ንድሕሪ ከይንምለስ ናባኻ ንልምን ኣሎና بمحرتك أمبر بصدقنا نمكحي كونان أو نزابهرنا زفتخيا مفكر سب دقيمنا كبر رايخان لمن اندلنا لنا نعنا نمدحان زقبر كايو إذ مسير زي نعنا ناقل قلتخان نخلو هزبخان نمفردي خي كوننا نمدحنا نمدمساس بدلنا بنزال نسرحنا يو مسسرين سدالو يخون او ابن ولدن منفس قدسن سمكا خبرن مسغانان يخون لو من كل ساعة نزل عالم عالم لكل إسلام أجها كلون زحسك እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ካብረ ይኻን ለምን እንደልና አሎና ኦ ጎይታ ኻወሰን ክሳወሰን ዓለም ዘላ نهاوريات حانت قبيا زغنة سلام حانت قدس بيت كريستيان كازك صليو بنت سلام بيت كريستيان آتي قدست قبائي انت هواذيات ريتيت بهاب እግዚአብሔር كيريا
دقيمنا كلنا زحاز እግዚአብሔር አብ ጌታና መድኃኒታችን ኢየሱስ ክርስቶስ ነፍስ ባሪው አብ ቅዱስ እንጦንዮስ ከዕርፍ ናዓና ድማ ብክንዱ ሓላዊ ክሰደልና ንልሙነሎና ንኩሉ ስልጣን ግብር በረኸ ዘሎ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩልክሙ ኩሉ ንዝሕዝ እግዚአብሔር አቦ ጎይታናን መድኃኒትናን ኢየሱስ ክርስቶስን ልምናሎና ኦ መፍቀሪ ሰብ ካብ ርራይኻን ልምን እንደልናሎና ኦ ጎይታን ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራት ብዘይ ምክልካልን ቅድስነትን ፍቃድካ ከገብሩ ናትካ ኮኑ ጸጋ ከሃቦም ቤት ጸሎትን ንጽህናን ቤት በረኸትን ድማ ግበሮም ንዓና ባሮትካ ካባና እንዳሓር ንዝመፁ ንዘላለም ሰናይ መዋዕልሃ ኦ ጎይታ አምላኸይ ተንስእሞ ጸላትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን በሩኻት ይኹኑ ብሓደ ወድኻን ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘላለም ዓለም አሜን ንበለ ኩልነ በጥበበ እግዚአብሔር ጸሎተ ሃይማኖት ናምን ገባሬ ሁሉ
አምላክነ ወመድኃኒነ ኢየሱስ ክርስቶስ ተሳሎ ላዊ አማምዮ ፍጥረት በሐደ አምላክና አቦ ጎይታና አምላክና መድኃኒና ኢየሱስ ክርስቶስ ቀድምና ከም ነገርና ህላዊው ምክንያት ስለዘይብሉ ብኩሉ ዘመናት ህልው ይንበር መጀመርታ መፈጸምታ ይብሉን ዘይጠፍእ ብርሃን ኣለዎ ናብኡ ምዕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን ንዘለዓለም ብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርቂቕ ፈሊጥና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ኣለዎ እዩ ኣቡኡ ንጎይታና መድሓኒትና ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጠረ ተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓብየ ኣብ ኣፉ ሓሰት ኣይረኸበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን መደገሰ ናብ ዝለኣኹ ናብ ሰማያት ዓረገ ካብ ኣብ ዝሰረፀ ንዓለምን ዘድሓነ ምስ ኣብ ምስ ወልድ ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ገና ኩሉ ቅድስትን ንጽሕትን እያ ንሕናስ ተወስሮ ዝኾነ ንውላዱ ርክሰት ዘይምርወድ ዝኾነ ንምህር እግዚአብሔር ንኣዳም ንሔዋን ህዝቢ ድሕጎይ ዝኽእል ፈጢሮም እዩ እምበኣር ኣብዛ ስጋ ብስጋ ዘይትመውትን ዘይትብስብስን ነፍሲ ቕላላት ናወሰን ንሕናስ በዓልና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ፍላዮምን ሕግብሮቶምን ንጽየፍ ከምኡውን ጻድቃንን ሓጥኣንን ዝንስእዎ ዝሳቁታን ንኣምን ኩሉ ወከም ግብሩ ዝፍትየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸ ክርስቶስ ሰብ ምዃኑ ከተወሰት ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይነገር ኦሪትን ነቢያትን ብትንክል መመን ንፈልጥ ኢና ኩሉ ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ እሴይ ዝተወለደ ኢየሱስ ክርስቶስ ስልጣኑ ኣልባባዩ ንዕኡ ውዳሴ ሓየት ይኹን ኩሉ ሰዓት ዘለዓለመ ዓለም አሜን። ኢየሱስ ክርስቶስ ዘሰረጸ ይሁዳ ዝወሸይ ዘስልጣው ዲበ መትረቶ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣንን ሰራዊትን ስዳሎ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልኑኻ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩላትኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር
بنصحنا خوينكم انت زي قربكم انا خاب حاتياتكم نصوهي نزينا كالقادة تحاكا ويسحاكن ذات زالبن ويكا بكفات أبوشي بيتا كريستيان زيكم انتو لو نقويتانا يسوس كريستول كم زكيتان أبلولو كم زشاك لالان يردا عبكندي بركة مزقم عبكندي هجات حاتيان ون كابك زعبه كنانا مساد كباليو او قويتانان املخنان قبال سرعتن وهاب سلامن فغرن كفو حلنا كيمن قناعتن سقاوي فتوتن ارحق اللي فقرن سلامن بزلو زمن بسناي نابروم زسمروخا قدوسانا قلقلتها خصنبر ونكفلني كاب سماي زوردكا من السماوين مدراوين سلام زقبركا نسخايخا مسقانا نزل عالم عالمنات كايمون عخا خمس جنون وكل حزب حدث قبر كايوم نسخايغا تنسي لا تلو لكلكم أبي زلالم زلها قول سب إن بلا موسنا እግዚአብሔር ዓብይ ዘለዓለም ንሰብ ዘይጥፍኣ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣቶ ሞት ብምብፃሕ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፍኣኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣዓ ዘመስጉንኻ እግዚአብሔር በሰማያት ወሰላም በምድር ስምረቱ ኣብ ልዕሊ ልቢ ኩልና ስምረት ካመላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካር እከይን አንጻሃና ንኩልና መንፈሳዊ መሰዓዓም ንሓድሕድና ክንሰዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በቤናቲክሙ በአሜሃ ቅድሳት ምስጎራብትና ናየቅረታ ሰላምታ ንላወጥ
بزي فردي كاب وهبتك خنقبل هبنا نساون موت زي بالله سمياويت إيا بقويتانا بإيسوس كريستوس مسؤون اسم منفس قدسين كبرن سلطان بوزلكا لومن كل ساعة نزل عالم عالم آمين ناي قويتانان مدحنينان إيسوس كريستوس كموتان مسنسن أب سمايات قدم معراقو أب مصحاف كيدان هواريات زنقروم إزيو فقرون محرتون مصر سليقنا باساتنا بانطونيوس نفسو عرفن اسكولاتنا حزب كريستيان يقون هاجرنا إرترا بريئتن سلامن يحلو نزل عالم عالم آمين سماي يهالو لبكم بتعيون استباسن تلو يغني بللو لبو ستراترن تلو يمن أبلنو ناي نوري حساب زلو يغرب أب حتيات زورو انتلو كرساسي كبا يمو ودكوتو يرسي دوي حلنا زلو سبا يغرب استمر عسها نتو زي كونان تلو يوقد ابتزاز يسوس تفلين تلو يوقد نبيات زكالين تلو كمعات ولد وعيروسو يرحق نفسون يدهن مسكال يكفى كمعت እግዚአብሔር ሄደ مسودون ቤተክርስቲያን ምዝሕልውን ቅዱሳን መላእክቱን ዘርየና ብርሃን አብ ሰማይ አሎ ነፍሱም ተመልከቱ ሰብነትኩም አንጹ በደል ውጥረትኩም አይተዘከሩ ሓደ እኳ ምትብጻዩስ ስተቀየመ ካይሎ አስተውሉ እግዚአብሔር ይርዩ ልበናሆም አልዑሉ نقرب لمراني تهيوات وقدسات بطبب እግዚአብሔር ንንሳ ዘተወበለነ ጸጋ እግዚአብሔር ምስለ ኩል መንፈስከ ወትዎ ለአምላክነ አልሉ አልባቢ ካብ እግዚአብሔር አምላኽና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳታ ግብርቲካ ይማቲከ ተስፋ ልደት ክፍለ ማርያም ኃይለ ማርያም ወለተ ማርያም
ولتك دام فري والنفس كلهم سماوات إرترانا نفس عرفتها بلنا حزن عند ما صانا نعلنا بسمايات تنبر ربنا سمكا يقدس من صحات فرقام تاب سمايكم دما بريوهو على تنجيرانا وفي حالنا نحن زبدلنا بدلنا لسانا حدقلنا ككل غفاد منا فتنا يتأتونا من قسن حيل كبر زلالم نتكايم آمين زيتي مريم ملاك قدوس جبريل ملاك سلامتا سلام لك هلنا أخي دنقل أخي بسقاخو دنقل عد እግዚአብሔር ቆይታ ሰራዊት ሰላም ለቃለሁ ስኺኻ በንስትብርኽት ተቐርጽኹም ሩኽዩ ኦም ለተጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ኻድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ቅዱስ ለቅዱሳን ሰማይ ወቅዱስ ለቅዱሳን በሰማይ ወበምድር ለቅዱሳን ቅዱስ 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 አንተ እግዚአብሔር ናይ ጎይታናን መድኃኒናን ኢየሱስ ክርስቶስ ናይ ቁርባን ምስጋና ሳሉ ምሕረቱን ምስሌ ጳጳስና አባ አንጦንዮስን ምስ ኩልና ህዝበ ክርስቲያንን ይኹን ሎምን ኩሉ ሰዓት ዘላለም ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘየማስ እን መዝገብህ አቡ ለዋሕድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላኽና ነመስግነካ አሎና ነብስና ፍጹም እትገብር ወሃብ ሕይወት ዘይትጠፍእ መዝገብ አቡኡ ንሓደ ወድኻ በኣኻ ክንድሕን ስለ ዝፈተኻ ናትካ ፈቓድ ዝዘንቱ መድሓኒና እዩ ኦ ጎይታ ልብና ይመስግነካ ንኣብ ሓይሉ ንስኻ ኢኻ ንኣብ ጸጋ ሓቀኛ ኣእምሮ ንትሑታት እተልብም ንነብሲ ተድሕን ዕቤት ትሑታት እንንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መድሓኒኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋሃበ ዘይሕደግ ጸጋ ኣብርሃልና ትኽለትን ጽንዓትን እምነትን ጥበብን ዘይቀንን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና
ناي منفس أمرها بأوغويتا نحنا باروتكا كل جزية بغنعنا نصوهن كنكون كل هزب خاون عقايا مسجون اللو وقدوس أبا أنطونيو سمعت كميا لفكزي نفسه بسلام ويه سيملانا هينتيهو نولاويه وعكابيه ديب من بدو بتوان بابا ساتينا أبا مكاديوس وابا شينودا إنزي أكوتوك بتلوتومو وبسلتومو استيفانوس قدامي سمعت زكرياس كاهن ويوحنس مطمق وسلوس قدوس آب ولد منفس قدوس فقران كريستيان زخون حزبك ببركة سماويان مدراويان بارخ ጸጋ መንፈስ ቅዱስ ናባና አላህና ቅዱስ ቤተ ክርስቲያን ጋፍ ደገታት በመሕረትን በሃይማኖትን ከምዝራሐዋ ግበረልና እምነት ቅዱስ ሥላሴ ሃንክሳዕ መወዳእታ ስፋስ ፈጽመልና ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ አቦታትና ናዴታትና ናሕዋትና ናሓትና በቁልዕ መገድ ምርሓዮም ብሰላምን ብጥዕናን እናቦቶም መለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዓመት ዝያፍረ ምድሩን ባርኽ أبغت مدرخا زوتر حقوس انتدلان قبرلنا سلام كازنا علنا كل ጊዜ نعنا سناي ነገር كحسبو لبطنا عاد حيالات زخون ملس كل ساعة قدس بيت ክርስቲያን كان ذكر ሊቃውንት ቤተ ክርስቲያን ሰላም ሀብ واملاخنا النفس وكبب بسمه ማብቀድ حيالات زخون ሰላም አብዝሐሎም بقنع ሃይማኖት ኮይኖም ዝሞቱን ዝዓረፉ ነብሳት አቦታትና ናዴታትና ናሕዋትና ናሓትና ናዕርፍ ክርስቶስ አምላኽና ኣብ ኢየሩሳሌም ሰማያዊት ዋጎም ክኸብሎም ብዕጣን ብቁርባን ብወይኒ ብሜሮን بمبرهات بمقالجة بمصحفة من بابات باقوح بيت ክርስቲያን زحالو يبارخ او ክርስቶስ አምላኽና ምህረት ንምርካብ ኣብ ዝምሳናት ኣኪቦም ንዘለዉ ኩሎም ረሃርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕርብልካ ተቐበለሎም ዝተጨነቐ ሰብነት ኩሉ ሓጎስ ብጽኑዕ ማእሰርን ዝኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ نبخا بنصليلو غزي خنذكرهم نزازودنا كلهم اب سمايات منقسخ ذكرهم نعين حاتياتنيا بارخاون ذكرني او غويتا حزبغا دحن رزقا بارخ او غويتا حزبغا دحن رزقا بارخ او غويتا حزبغا دحن رزقا بارخ نزل عالم حل ومن عبيهم مهارم اغزيو وتسالوم لالكان بابا ساز ጳጳሳት የኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን او غويتا اون عخان مسجن عخاون نبارك كل ساعون لمنكا او غويتا ابو العلان مزاجبت برهان اتنقس اب سمايات يروساليم تأمتا بسلطانات غويتا اوم رئيس ملاغتي حيلا غاستي خبر برهانات منابرتي برهانات التلبس حقوسن دستان زخون كان نقوس نقستات نقلو بإيدو زحزن زملخنا بويخا حد ودخا يسوس
من تدحنتنا زتسقل دما بفقد كأيو إلا تنبيدو تنسي بقال كيدانكا بوء سميركا خلو بوء جبركا وستت باهنت ناب مهتن دنجل سدد كايو اب كرسي تتسنس سب كونه بمنفس قدوس مولادو تفلت ننت فقادكا خفتسم هزبون قدوس جيرو خسر عالكا خاب دنجل تولد ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳት ሰማያት አዳውን መከራ መስቀል ዘርገሐ ቡኡን ዘአምኑ ሕሙማት ምን ተኸድሐን መከራ መስቀል ተቀበለ ተዘከረ እግዚኦ መንግሥትከ بفقادو نحمام استوهابن حمومات كدحن سنكلكل نزبلو خصنعيو نزتقدفو قركب نموتات كتنسن نموت كسعر نماسرت سيطان كبتغ مكرا مسكل تقبل فقد أبو خفتسم نسيول كرقز ناي هيوت من قدتات كخفت ايو نسعاد كان كبر سرعات كتاكل نسألمات كرحق نهزانات كعبن سنسايون كجهديو بتانعو زحزولا ليتتئام أنسئو إدويكمو كساوسد ቅዱሳንን ብፁዓትን ዝኾና ነውሪ ብዘይብለን ኣዳው ሕብስቲ ሓዘ ነአምን ከመ ብፁዕ ወዘበአማን ነአምን አመስገነ ባረኸ ቆረሰው ንደቀ መዛሙርቱ እዚ ሕብስ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንኩ ብልዑ ኢሉ ሃቦም አሜን አሜን ወንዛመን መዘቶ
ክትገብሩ ከለኹም ንመዘከርታ ይግበርዎ ከምኡ እውን ጽዋእ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም بحق إزي دم كايو من تحتياتنا زفسسة آمين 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 ونطمن نسبك وأملاكنا زنتو ጎይታ ሕጅውን ሞት ካን ትንሣኤኻን እናዘከርና ነመስግነካ ኣሎና نزين موتك نزيو وتنساك نعم وداكي ቅድመ ዓለም ዝነበርካ መድሓነ ኣምላኽ ንዓኻ ንበይንኻ እናመስገና እዚ ሕብስቲ እዝን እዚ ጽዋዕ እዝን ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና ኣሜን ኦ ጎይታ ናብዚ ሕብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስጉኡን ደሙን ክገብሮ ንዘለኣለመ ዓለም آمين بحدش ونزل عالم سلاسي زخون كاو قويتا أبو إيسوس كريستوس نعاقا إذ مسقانا زي نقرب الكالونا أو خلو فترتين نفسن زرع دلكا قويتا إذ هي بزي نعاقا يقبا نقدسنا خا مبلع مسنا يكونن زقربنا الكمو نمفراردن نسألائي ملاقسن نتفقاتنا يخوننا نسقانا فوسي نمنفسنا ونمسنانعي يخونلنا وقويتانا ناملخنان إذا عبي سمكا من تعبي سمكا إلكام كابزي اسمرك حلنا خنرحق حيلها بنا وقويتا باريام زلا مقدسكام أويشت مغارجا بسمكان زيت صحفنا نعنا كل مخرموتن كابانا خرحق هبنا موت يسمع مويدنجز كلياتي سنتق صلاي رجس نايت افات منفس يرعاد كيسي يلجز زي مئمان يرحق علوي يمندب معاتي هدا قنات هيربع دفاري قسس فتوت ورك يدفو دخام يدفع حبالت صاحبل ناي حنزي بحريات زلو كله يبتن او قويتا عين تلبنا نعاخا خريا مسقانا خا قدسان كإزازاخان عدلن نسخا بين خاي خامو كذكراخا منفساو برهان هاب كله زقزال كان اكزيابير اب ودون قالون نتوم صقا زقلز كاللوم فصملوم اصنعلوم ابناي مدحان صقان زلوخا حلو بحيل اللسان زمسغنخا نزتمهروا هايمانوت اقنع كل غزي فقاد كان زغبرو
أدحن مبلة ردان زختا ما تقبل أبا هيمانوت نزمتو أعرف أو قويتا نعناون مس كلهم قدسان كاخفلها بنا نساتهم كم زسمرخا كنسمركا حيلها بنا بكل لب نستوقع لእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ለከመ ሀሎ ለትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን ንቕበል ንኹልና ሓድነት ሃብ መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሳዕ ንዓኻ ክነመስግን ንወድኻን ፍቑርካን ኢየሱስ ክርስቶስ ውንስ መንፈስ ቅዱስን ንዘለዓለም ዓለም ኣሜን ሃበነ ንይበር በዘዚአከ وفوسنا برسفورا كما بكان ياوي كما بكان لكل ولا عالم عالم بروك سمو لእግዚአብሔር بروك سمو لእግዚአብሔር بروك ስመ እግዚአብሔር ወይትባረክ ስመ ስብሐቲሁ ለይኩን መንፈስ ቅዱስ ላዕሌነ ለጸሎት
لكلكم حز እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስን ልምናሎና ኣብ ኪሩቤል ትነብርን ኣብ ልዑላን መላእኽቲ ተዓርፍን ኣምላኸይ ይግዛእልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከመኻ መሓርን ቅዱስን መን ኣሎ ብግሩህ ልቢ ንዝልምኑኻ ንዝግዝኡልካ ጥዑም መዓዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር አምላኽና ኢኻ ጸልዩ አቡነ ዘበሰማያት ከትምጻእ ግዝከ ወይኩን ፈቃድከ በሰማይ ከማሁ ሲሳየነ ለዕለትነ ሀበነ ዮሴ አበሳነ ወጌጋየነ ከመ ንሕነኒ ለዘአበሰ ለነ ኢታብአነ ውስተ ኩሉ ትሕዝ እግዚአብሔር አምላኽና ንልምነካ ንማልደካን ኣሎና ከምቲ ብጉሩህ ልቢ ንዘገልጉልኻ ኩሉ ትሕዝ እግዚአብሔር አምላኽና ከምቲ ጉሩህ ልቢ ዘገልጉልኻ ጥዑም መዓዛን ዘቕርቡልካ ሃዋርያት ስልጣን ዝሃብካዮም ናትና ስልጣን ካባና ይተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለም አሜን ዓለም ይቃወሙ እነሆ ለመድኃኔዓለም ወይቸልልዎ ሥጋው ወደሙ ለመድኃኔዓለም ወነብጻዕ ቅድመ ገጹ ለመድኃኔዓለም በአማሜነ ዚአሁ ለክርስቶስ ንገኒ ለትቀውሙ አትቱ ርእሰክሙ ኦ ኣብ ኪሩቤልን ሱራፌልን ትነብር እግዚአብሔር አምላኽና ንህዝብኻን ርስትኻን ብዓይኒ ምሕረትካ ትልምን ሰቡትና ንስንባሮትካ ንደቆመን ባርኽ ንጹሃን ንጹሕ ሕልና ክኾኑ ብንጹሕ ሕልና ክኾኑ
أبسقا دمن زغبل ندحنت حاتياتن كخونو عدلو خاب منفس قدوس نزركب حدنت كخونو ندحنت سقان نفسن أب سماي نزلو منقست رستن موقسن بفقد كان بحد ودخا مسؤون منفس قدوسن مسقانان سنعتن بوزلكام لو من كل ساعة نزل عالم عالم دقيمنا كل عالم نزحز كاب حاتياتهم كاب الجاز نزخونهم نلمنا لنا اتي خاب قدس دنقل وسد كايو سقا انا خمزخونا كاب سمايا زورد كايو خمزي كوانا ذكر اتي اب قدم بيلاتو زغم سقام كاب قدس دنقل مريم زوسد كايو سقا خمزخونا ذكر اتي سقيات ما سرت زورا خاب قدس دنقل زوسد كايو سقا خمزخونا ذكر اتمكرا تقبلوا زموت سقا كاب قدس دنقل زوسد كايو سقا خمزخونا ذكر اتبسال ساي معلتي زتنسى سقا كاب قدس دنقل زوسد كايو سقا خمزخونا ذكر اتي ناب سمايات بمسقانا زعرقا بيمان أبو خاص تغمت أسقا كاب قدس دنقل وسد كايو سقا خمزخونا ذكر كالايكا እግዚአብሔር አምላክና ምስ መለኮታ ወሓይሉ በዚ ስጋ እዚ ክመጽዩ ስግዱ ለእግዚአብሔር بفتح ناين السحات صلوت أقويتا كل عالم زحسكا يابير آب قس نفسنا سقانا منفسنا تفوس نسغايخا بأفحاد ودخا بقويتانا أملاقنا مدحنا يس كروسوس نبنا بيتروس نسغاخا وحيخا أبرزاخو غزيان بيتا كريستياني كهانساي ناسي ألاف ديقتات كتفوان كنا وصوانا يخلون يوم مفتح منكس سماياتنا هاك بكاي أمدر زعسر كايو أب سماي تأسر كونيو أمدر فتح خيرما أب سماي تفتح كوني زوال كاين نسغايخا سبوتنا نستنبارتك كلهم ببسم بقال منفس قدوس تفتحوا الناس عزوات أن يكونوا حتى مرة نعم زخونكو وعي بقال باريخون بفلتاتهم زي فلتاتهم تبدلوا قويتانا زما قلقلتها أبطاتين عديتاتين نحواتين حتين حلوا ومن تمحصنا من كموخا حتياتين نعم بدلين زخونكو نعين تحت باريخا فتحني بأبسلس قدوس آب ولو منفس قدوس زي تفتحوا الناس عزوات أن يكونوا حتى مرة نعم زخونكو وعي بقال باريخون تفتحوا يكونوا أو محاري بعال بزمحرات مفكر سب زخون كاجابير أملاخنا نعلم حتيات ترحق نيسبوتنا نسنبارت كان نسحوم تقبل نايزل عالم هيوت برهان كاونا برهالهم أقويتا كل حتيات من حدا قلهم نسغال وامف كرسا بخامو او እግዚአብሔር አምላክና በዓል በዘምሕረት ማዓት ካዝራ ሐቀ ምሕረት ካዝበዝሐ ጻድቅና ዓይኒ ባሪያኻ ኃጢአተ ይስረየል ለይ ንኹሎም ሰብኡትና ንስንባረት ካውን ካበደልን ካብ መርገምና ድሕኖም ኦጎይታ በእንዛረቦን በእንሰርሖን በእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚአብሔር አምላክና ንስኻ ለዋህ መፍቀር ሰቢኻ ኦጎይታ ተፈትሐና ናጻጽ ወፃና እንግበረና ንኹሉ ህዝብኻ ፍትሐዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻ ፍትሐን أوغويتا إيرف نبس أبونا أنطونيوس أوغويتا نبسان باباساتنا بمكاريسنا باشنودان ذكرهم وأملاخنا نبزع عمتات نوح زمانات بصدق بسلام حلولنا أوغويتا نخلهم مراحة سبستان بصدق بسلام حلوهم أوغويتا نليك أنا باباسات نيبيسكوبوسات نقساوسن دياقونات أنا قنسيسن أنببتن مزمران دناقلن منكوسات ردا أنت أوارن زي زختمات سبوتنا نسن أرقبتن نساناتن أبزا قدس بيتا كريستيان كاقويمم نزلو حزبخان كلهم ذكر بأمنة كرسوسات نحيم أقويتا بقنا حيمانة أنيعم نزمت بوتاتنا ناديتاتنا نحواتنا نحاتنا كأذكرهم نفسمون مس أبراهام نيساك أن يعقوبنا نبر أقويتا نفساتا أكبرتك وعيماتك تسفى لدت كفل مريم حيل مريم ولت مريم ولت تشدان فريوين نفس كلهم سماعتات إرترا مس أبراهام نيساك أن يعقوبنا نبر نعناون كاب كل بدل مرقمن كاب كحدتن كاب حسيقا من محل موقع دحنا بخدتن برخصتن مسكحتن لوت هايمانة من مسارة ماويان كم سنبارا دحنا أوغويتا
ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈጺምና ከም እንርሕቕ ግበረና ጎይታ ፍቃድካ እንድሌትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ነጽር እሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ
ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ ለውስጠን አሎ ክሙ አትቱ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይካ ሰውሮምን ሓልዎምን ዝቐደማ በሶም ብሰላም ይቕረልካ ንነብሶም ብጃ ኩኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋና ጽንዓትን ቦዘለካ ሎሞን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለነ ሰላም ንኹላትኩም ይኹን ተስፋውን ይኹን እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢአትን ዝውሃብ እዩ አሜን ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢአትን ዝውሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን ኣአምን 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 ክሳብ ሓረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስቲ ድንግል እግዝእትና ማርያም ዝወሰዶ ናይ መለኮ ምስ መለኮቱ ሓደ ዝገበሮ
سجون دمون كم زخنا أمان بزي متحواس مدبلاقن بزي مفللاين ملواتن بزمان بينت أناوي بيلاتوس بسناي مسكرنت سمايت زخنا من تانا من تيوت كلنا أحلف ذهبوا إيو آمين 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 وين ملوكوتو كاب تسبيتو كنت حان تسعات ويكم كسبت عيني كم زي تفلي أمان كابو بإمنة نزقبلو نيوتن مدحانيتن حدقت حاتياتن كخون من تانا أحلفها بو آمين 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 ونزنا يقويتانا ناملقنا مدحينا يسوع كريستوس سجون دمون كم زخنا نعو مسقانا كبرن سجدتن سقبويو مسلوا سميع وابون مسمحوي منفس قدسن لومون كل ساعة نزل عالم عالم آمين وእግዚአብሔር አምላክ ባዘብለካ መስዋዕት ስጋ ወድኻ ንውሓድ ወድኻ ምንታይ ሞይቱ እሞ በዚ ሁሉ ኃጢአተያ ናሕሲየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሞ ተቐበለለይ ከመይ ፍቕሪ ወድኻ ምንቲ ኸስመረካ ኩናትን ሽጋርን ተቐቢሉ እዩ مثل عنكم سيطان أو يتلبياتي من تقوغيني أمو قويتان السوسو أخاص لزخنا محرتك عالني بمغنيات حديات قتلني وبيوتي كابا أغفلي ناين مسحال كابزيت قارب دفار سيطان أدنني قويتان السخان بسيين عملاغين همو ناين وارنا وصل نفسي أدنان كفلين ጌታ ኢየሱስ ክርስቶስ በኃጢአት አልሰብነክ ሓድር ዝግባአና ይኮንኩን ኣነ ወዲያካይ ኣብ ቅድሜኻውን ክፉእ ስራሕ ሰሪሐ እሞ ባርያኻን በኣምሳልካ ዝፈጠርካዮ ስጋዊን ነፍሰይን ትእዛዝካ ምምራስ ኣርሲሐ ገለ ሰናይ ግብሪ የብልን እንተኾነ ናይ ምፍጣርካን ምንቲ ምድሓነይ ሰብ ስለዝኾንካን ምንቲ ክቡር መስቀልካን መሕወይ ስለዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጌታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሐኒ ልምነካን መሕፀነካን ኣለሁ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኾነኒ መሓረኒ ከዓ ይቅረ በለለይ ኦ ህይወት ዓለም ብስርየት ኃጢአተይን ድሕነት ነብሰይን ሃበኒ بخلط وردن لنقل بزخونة ولايتك لا يوحنس مطمق لمانون بصلوت كلهم كدسان ملاختين بخلهم سنة تقاربتن سماكاتن سعد العالم سعد العالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሱስንዮስ ምዕራፍ 110 ካብ ፍቕዲ 26 ከም ብስራት እቲ ነገር መለኮት ዝመሃረ ኢየሱስ ዮሐንስ ወዲ ነጎድጓድ ቃል ሰብ ኮነ ኣባናውን ሓደረ ፍጹም ክብሪ ክቡር ረኣና ከምቲ ጸጋን ጽድቅን ሞገስን ዘለዎ ኣብ ሕቕፊ ኣቦኡ ዘሎ ወዱ ዝረኽቦ ክብሪ ምስ ኣቦኡ ማዕረ እዩ በለ። ስለዚ ዮሐንስ ብዛዕባ ልዕልና ልሳኑን ፍጻሜ ቃሉን ወዲ ነጎድጓድ ተሰምየ። ቀዳማይ ቃል ምስ ዳሕረዋይ ስጋ ተዋህደ። እቲ ዘይርአ ተራእየ፣ እቲ ዘይድህሰስ ሎሚ በእዳው ተዳህሰሰ። እቲ ልዑል ትሕት ኮነ፣ እቲ ረቂቕ ግዙፍ ኮነ። እቲ ዘመን ዘይተቆፅረሉ ዘመን ተቆፅረሉ። ኣምላኽ ሰብ ኮነ። እቲ ቀዳማይ ዳሕረዋይ ኮነ። ንሱ እቲ ቅድም ዘይርአ ዝነበረ ብስጋ ብኡኡ ተገልጸልና። ዳሕራይ ከዓ ምስኡ ብዘይ ምርመረን ብዘይ ትርጎምን ተዋህደ። ቅዱስ ጎርጎርዮስ ኣብቲ ብዛዕባ ልደት ዝፀሓፎ መጽሓፍ ከምዚ ተዛረበ።
ሎሚ ነቲ ብስጋ ዝተወለደልና ክርስቶስ ነመስግኖ አራቂ ኮነና ካብቲ መሪርን ጥፋእን መግዛእቲ ዲያብሎስን ከዓ ሓራ ገበረና ዳግም ከምዚ እናበለ መሃርና ክልቲኡ ህላዌ ኣብ ማሕፀን እታ ቅድስት ድንግል ብርኽቲ እግዝእትነ ማርያም ተዋሂዱ እዩ ብሓደ ህላዌ ብሓደ ኣካል ብሓደ ገጽን ብሓደ ፍቓድን ብሓደ ኣርኣያን ብሓደ ስምረትን ወለደቶ ብዘይ ምልዋጥን ህላዌ ምልቃቅን ምክፍፋልን ምህዋኽን ምድብላቅን ምውሳኽን ምጥፋእን ብዘይ ምርመርን ተዋሃዶ ዝኽሪ ክልቲኡ ህላዌ ክልተ ህላዌ ኢልካ ምስማይ ተገድፈ እንታይ ደኣ ህላዌ ተዋሃዶ ተዋህደ ተዋሃዶኡ ከም ተዋሃዶ ነፍሲ ስጋን እዩ እቲ ካብኡ ዝተወልደ ንሱ እግዚአብሔር ቃል እዩ ንሱ ንህዝቡ ካብ ሓጢአቶም መድኃኒኦም እዩ አማኑኤል አምላኽና ከዓ ንሱ እዩ ካብ ክልተ ህላዌ ሓደ ህላዌ ዝኾነ ንሱ እዩ ተዋሃዶ ሓደ አካል ዝኾነ ንሱ እዩ አገልጋሊ እግዚአብሔር ሰናይ ዝኽሪ በሊሕ ልሳን ረቂቕ ልቦና ዘለዎ መምህር ቅዱስ ቀርሎስ ናብ ሰብ ሱክኒስ ኣብ ዝፀሓፎ ቀዳማይ መልእኽቱ ከም ዝበለ ስለዚ ህፃን ክርስቶስ ካብኣ ምስ ተወልደ ንንጽሕቲ ድንግል ማርያም ማሕተም ድንግልናኣ ከየርሓወ ሓለዋ ከመይ ንሱ መስጉግን ገባሬ ዓበይቲ መንክራትን እዩ ሎሚ እውን ንሱ ብሰብ ስርዓት ዝኾነ ካብ ሰለስተ ግብርታት በኣቶምን ፍሉጣት ዝኾነ ንጹህ እዩ ንሳቶም ድማ ኩራቤ ዘርኢ ምልዋጥ ድንግልና እዮም ስለዚ ኩሩብ ብሩኽ ናብ ባርያይ ኣምላኽ ንሱ ካብ ሰብ ኮነ ካብ እንስሳ ልደቱ ዝመሳሰሎ የልቦን ቅድሚ እዚ ኣይኮነን ድሕሪ እውን ኣይከውንን እዩ ምእንትዚ እታ ንእግዚአብሔር ቃል ዝወለደት ድንግል ከም ዝኾነት ተረዳእና ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ቅድስት ቤተ ክርስቲያኑ ይወልጦሙ ከመገዝበተ አባላተ ክርስቶስ ይኩኑ በኃይለ ጥበቡ ሆጾ በመንክርች ሰላም ለክሙ ጻድቃን ወሰማዕትን ላዕረፍክሙ በሃይማኖት ሞያነ ዓለማንቱም በዘትዕግሥት ሳሉ ቅድመ ፈጣሪ በኩሉ ሰዓት በመረንሳት ያነ ይንሳ ሰላም ለክሙ ጻድቃነ ዛት ዕለት ኩልክሙ እድባነ ሰባህ ስማዕትክሙ ዛነ ሰማይ ወምድር ስላሴ አንትሙ ዝክሩነ በጸሎትክሙ እንተ ማርያም እሞ ተማኅፀነ ለክርስቶስ በሥጋው ወደሙ እግዚኦ ኩነኔ ከአባል ሀገር ወጽድቀ ከኔ ለወልደ ሀገር አግር ሰላም ታይተ ገሪሃ እቀርት ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ
ማረነ ክርስቶስ እንተ ማርያም መሐረነ እንተ ማርያም ማረነ ክርስቶስ እንተ ማርያም መሐረነ በእንተ ማርያም ማረነ ክርስቶስ አሌለነ ማርያም ረተወልጅ ኃይሎ ይክለን እልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉን ግበሉ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወለቀደስከ ቅዱስ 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 ስሉስ ይትነገረኒ ከመ ትንሣኤ ለሕይወት ዘከስታ ወደመ ዘለኩነኒ ሀበኒ ግበር አስምርከ ከማሰሪ ወየውለከ ገበያከ ፈቃደ በታምኖ ጽዋ ደም ክብር ጎይታና መድኃኒት ኢየሱስ መቅዳስ ጋር ነብስ መንፈስ ነው እንካ ጽውዕ መንግሥትከ የተቀደሰ ስምህ በላዕሌነ እስማያንተ እኩት ወለከ ስብሐት ለዓለመ እስማያንተ እኩት ወለከ ስብሐት ለዓለመ እስማያንተ እኩት ወለከ ስብሐት ለዓለመ እስማያንተ እኩት ወስቡህ ስብሐት ደም ክብር ጎይታና እስማያል አንተ ወስብህ ወለከ ስብሐት ለዓለመ እስማያል አንተ ወስብህ ወለከ እስማያል አንተ ደም ክብር ጎይታና መድኃኒት ወለከ ደም ክብር ጎይታና መድኃኒት መቅዳስ ጋር ነብስ እስማያል አንተ ወለከ እስማያል አንተ ወለከ ስብሐት ለዓለመ እስማያል አንተ ወለከ ስብሐት ለዓለመ እስማያል አንተ
ዓለም ዓለም እስማያ ለአንተ ወስብ ወለከ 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 ቅዱስ ቅዱስ ስሉስ ዘይትነገር አበኒ ከመ እንሳእ ለሕይወት ዘንተ ሥጋ ወደም አበኒ ግበር ፍሬ ዘያይስምርከ በማስተሪ ለስብሐትከ ወየውልከ ዘገብር ዘዚአከ በታምኖ እዜዋጋም ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስማያ ለአንተ ወስብ ወለከ ዓለም ዓለም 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 እስማያ ለአንተ ወስብ ወለከ ዓለም እስማያ ለአንተ ወስብ ወለከ
ስብሐት ለዓለመ ዓለም እስማሃ ያለ አንተ ወለከ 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 ቅዱስ ቅዱስ ስሉስ ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ሀበኒ ግበር ፍሬ ዘያስተምረከ ከመ አስተሪ ለስብሐቲከ ወየውልከ ዘገብር ለዚአከ ፈቃድ በተአምኖ ጽዮን ወጽዮን ይትቀደስ እግዚኦ ስምከ እስማሃ ያለ አንተ እኩት ወስብእ ስብሐት ለዓለመ እስማሃ ያለ አንተ ወለከ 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 እስማሃ ያለ አንተ ወለከ
اسمها يا لأنت قدوس ولك اسمها يا لأنت قدوس ولك اسمها يا لأنت قدوس ولك اسمها يا لأنت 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 ولك
ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ቅዱስ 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 ስሉስ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ሀበኒ ግበር ፍሬ ዘያስተምረከ ማሰሪ በስብሐቲከ ወየውለከ ዘገብር ዘዚአከ ፈቃድ ታምን ጽዮን
ወፄውህ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይ ሀበኒ ከመ ህንሣኤ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ ለስብሐቲከ ወያወለከ ዘገብር ዘዚአከ ፈቃደ በተአምኖ እፄዋ ካብ ወእፄውህ ይትቀደስ እግዚኦ ስምከ
اسمع أنت قد وزب ولك عدل علم على على قد وزب لك لا علم اسمع أنت وسيبه ولك لا علم اسمع أنت وسيبه ولك لا علم بايا أنت وسيبه ولك لا علم اسمع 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 أنت وسيبه ولك لا علم ቅዱስ ቅዱስ ስሉስ ዘይ ሀበኒ ከመ ይንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ በንግበር ፍሬ ዘያሰምረከ ከማሰሪ ለስብሐቲከ ወያወለ ዘከብ ዘዚአከ ፈቃድ በታምኖ እፄዋ ወእፄውህ ይትቀደስ እግዚኦ ስምከ እስማያ እኩት ወስቡህ ወለከ ስብሐት
اسمها يا أنت كوت وسبوه ولك عالم اسمها يا أنت كوت وسبوه ولك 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 اسمع እግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በኪለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቢ ኩሉ ነፍሲ ሲብሖ ለእግዚአብሔር ስብሐት ወወልድ ወመንፈስ ቅዱስ ለዓለም ወለዓለም ዓለም አሜን። ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውስ ዘተመጦነ ንስእል ወንእትማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘላለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘላለም ዘበሰማያት
እቶ يدلون كمان ساتف مستي ذاك بتوكد سبحان مزغانا في مزغانا እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስሙ ይመስገን ዘላለም በሰማያት ተባረክ እግዚኦ ወሰብሐ ኦ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ኸሪኣ ኣዒንታ ኣይምሮና ሃበና ኣእዛና ውናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋ ካብ ጸገበሲ ሄር መፍቀሪ ሰብ ንዝኾንካ ጎይታ ኩሉ ሳዕ ናትካ ዕቤት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋ ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቀንን ንጹሕ ሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኹን ምስጉንን እሞ ሎምን ኩሉ ሰዓት ንዘለዓለም ዓለም ምስጋናን ክብርን ንስምካ ይኹን ይእዜኒ ولا عالم እግዚአብሔር አምላኽና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥናን ተረዲእናን ናብኡ ክንቀርብ ኣምላኽና ስኻ ርድኣና እዚ እናኣትዎ ዘለና ጾም እግዚአብሔር ኣምላኽና መገዲ ንስሓ ትሕጁ ናብ ቅዱስ ስጋኻን ክቡር ደምካን ዘቕርበናን ዘብቃዓናን ግበረልና ቅዱስ እግዚአብሔር ኣምላኽና እቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የትወልና ኣምላኽና እዚ ጾም እዚ ተረፈና ነማልኣሉ ተዓዘዝናዮ ንፍጽመሉ ዘይገበርናዮ ድማ እንገብረሉ ጾሙን ጸሎትን ሱባኤን ግበረልና ካብ ልምድን ባህልን ወፂና ብእምነት ተመሊእና ብመንፈስ ተመሪሕና ክንጾሞ ኣምላኽና ንስኻ ሓግዘና በጾም እዚ ኣምላኽና ኩሉ ኩነታትና ዝቕይር ሕሰምና እግዚአብሔር ኣምላኽና ናብ ጣዕሚ ዝቕይር ግበረልና ነብሳት ኣግብርቲከ ወኣይማቲከ ተስፋ ልደት ክፍለ ማርያም ሃይለ ማርያም ወለተ ማርያም ወለተ ችዳን ፍሬ ወይኒ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኻባኻ እሞ ኣምላኽና ንስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ሕደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለመ ዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ እናኺ ድንግል ኢኺ ስጋኸውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኻ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኸሓድገልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ቤዛ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይንሳካ በሰማይ በምድሪ እምነትና ምምፅና ባለሃርዳና መንፈስካ ብምላ ባርክ ጉባኤና ወሃቢ ሕይወት ጸጋ ዘእንጸጋ አሜን ሃሌሉያ አልፋ ወኦሜጋ ሲሳልኻ አምላክ መሃረና ከምቲ ምህረታውን ይቅረታሃብና አንጽሐኒ ጌታዬ ከይበደለይ ናይዛ ጸላም ድለይ ከይከውን ፍጹም አንጽሐኒ ምህረት ግበረለይ አምላክ አሕዘንኩኻ እከይውን ገበርኩ ክትበኒ ቅድሜኻ ወደቁ ክልምንዓኻ
ከም ብሲሳይልኻ አምላክ መሃረና አምላክ መሃረና ከምቲ ምሕረታውን ይረታሃበና ንጾም ወናፍቅር ቢጸነ ንጾም ወናፍቅር ቢጸነ ونتفكر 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 نتفكر ببيناتنا ونتفكر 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 نتفكر ببيناتنا نصوم ونفكر بيسانا نصوم ونفكر بيسانا ونتفكر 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 نتفكر ببيناتنا ونتفكر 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 نتفكر ببيناتنا نصوم ونفكر بيسانا نصوم ونفكر بيسانا ونتفكر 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 نتفكر ببيناتنا ونتفكر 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 نتفكر ببيناتنا معدر ملكوت معدر ملكوت مريم بزوهن مريم
سلام كما حديركم كما يكنيكم እግዚአብሔር አምላክ ተመስገነ ይሁን ባርከስ ነው ማዓልትኳ ሁላና በሐባር አዴታት ናይ መድኃኔ ዓለም ምስ ማሕበር ተስፋ ኮይና ምስተን መዘምራን ደቅና ክንዝምር እዩ ሐሳብና ነይሩ እንተኾነ ግን ተዘሚሩሎ እግዚአብሔር ክብርና አምላክ ይሁን ይغنيልና እቲ መዝሙር ንኽብሪ ናይ ደቅንስትዮ ዓለም ለኸ አዴታት ዝነበረ በዓርብ ማለት እዩ ዕለት 8 እዩ ነይሩ ሎሞ ኸኣ ብዝበለፀ ክነኽብሮ ብዚ ዓመት ስለነኽብሮ ማሕበር ተስፋ ናይ ሽኮር ሕብስቲ ንኹላህና ቀሪባላ እሞ መፂኹም መክፈልቲ ተቋደሱ ይغنيልና ሰናይ መዓልቲ አሜን እግዚአብሔር አብ ገብሪ ገበረና እግዚአብሔር አብ ገብሪ ገበረና ንሕና እግዚአብሔር አብ ግብሪ ገበረና እግዚአብሔር አብ ግብሪ ገበረና ንሕና ወንተ ሓጒስና ተሓጒስና نحنا وانت حاجيسنا نحنا وانت حاجيسنا تحاجيسنا እግዚአብሔር አብ ግብሪ ገበረና እግዚአብሔር አብ ግብሪ ገበረና نحنا وانت حاجيسنا نحنا وانت حاجيسنا تحاجيسنا نحنا وانت حاجيسنا نحنا وانت حاجيسنا تحاجيسنا automatic.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። دحان دقنيكم كما حديركم كما يرفيدكم እግዚአብሔር አምላክና ለተመስገነ ይሁን። ስለ ሁሉ ስለቲ ናብዚ ክንመጽእ ናብቲ ቅዱስ ቦትኡ ቃሉ ስለ ቃሉ ከነስተንትን ክንሓስብ ንምስጋኑ አፍና ክንከፍት ዘኻለና እግዚአብሔር አምላክና ክብር ምስጋና ንዑ ይሁን። ደቅናን አሕዋትናን መዘምራን እግዚአብሔር አምላክ እዚ ዝማሬ እዚ ናይ ወትሩ ዕጫኹም ናይ ወትሩ አገልግሎትኩም ክኸውን እግዚአብሔር አምላክ ይደግፍኩም። ቀሊል ብጽሒት ወይ ቀሊል መጸዋዕታ አይኮነን ከነስተውዕለሉ ይግባአና። ንሕና እውን ነዚ ሰናይ ነገር እዚ ክንቀንዕ ይግባአና። ንአምላኽናስ ብዝማሬ ብምስጋና ደው ክንብለሉ ቀሊል መጸዋዕታ አይኮነን እሞ ኣብዚ ደንበዚ ድማ ንኹልና ይጸንብረና። ካብዛ ሎሚ ዝተነበበት ወንጌል ወይ ካብተን መልእኽትታት አንብብ ከነብሊና እሞ ገለ ንዓና ዝኸውን እግዚአብሔር ዘዳለዎ ኣብ ልብና ብስ ወከፍና ዝሓድር ከነስተንትን ኢና። ሎሚ ፈለማ መዓልቲ ናይ ምንታይ እያ? ቀበላ እዮም ዝብልዋ እዞም ወለድና ሓቀ ኢደ ቀበላ ናብ መሰጋገሪት ናብ ጾም። ስለዚ መሰጋገሪት ድሮ ጾም ስለ ዝኾነት ጾም ከይኣተወ ብዙሕ ንበልዓላ ንሰትየላ ድያ ዋላስ ከምኡ ኢና ንሓስብ ሓቂ ከምኡ ንገብር ኢና ብዙሕ ኣውደ ዓመት ፅባሕ ጾም እንዲ ሎሚ ብላዕ ሎሚ ስተ ይበሃል። ግን ካብተን 4 ሰዓት ንላዕሊ ኣብ ከብድና ኣይትጸንሕን እያ እኳ ዳ ዝበዝሐ ዝኸፈ እንታይ ዝገብር መስለኩም? ሸውሃትካ ንፅባሒቱ ቀልጢፍካ ከም ትጠሚእ ዝገብረካ ለሚድካ ተጸኒሕካ ግን ፅባሕ ንጎ ኸበራ ይትገብረላን ኢኻ ነስተውዕለሉ እንድሕር በሊዕን ብዙሕ ብሊዕና ሓዲርና ንፅባሒቱ ቀልጢፍና ኢና ንጠሚ መስተ ብዝሕና እንተ ሓዲርና ንፅባሒቱ ቀልጢፍ እዩ ካብ ጨጓራና ዝደሊ ማለት እዩ። ስለዚ እንታይ ይሓይሽ ካብ ሕጂ ትረፈኒ ተዓገሰ ነፍሰይ ካብተን ገላትያ ትሒዘን እሽተይ ከነብብ እሞ ዳሕራይ ናብዛ ወንጌል ክንመጽእ ኢና። ገላትያ ምዕራፍ 5 ካብ 10 እያ ተነቢባ መስለኒ ተዘይተጋግየ ኣራይ ደሓን معرف حمشت خفقد 10 خنببا انا قال خالق كيتحسبوا باخاتكم اب غويتا تامين لكمو اتزعق زعقرقركم غنا زخونه يخون اوكي كاب 10 3 زخونه يخون فردي كصوريو احواتي انا غنا غزرت سبخ انت زهلو لا انتاي لكم انتاي لهم حجي زسقني مباركه معنقفي مسقل تدربيو أنا أتوم زعلوهم كتا أنت زقرصوا يبل أحواتي نسخاتكم نحرنت صوعاتكم أمو نحد حدكم بفقري تجازوا أمبر نتحرنت سي بسجا مخنيات نسجا مخنيات أي تجبروه مالت كله تحقي بسعيكا كم نفسها أفكر بتبل حانت قال ፍጽምቲ ኣይ ኩሉ ትሕግሲ ንብጻይካ ከም ነብስኻ ኣፍቅር ብትብል ሓንቲ ቃል ጥቕልልቲ እያ። ንሕድሕድኩም እንተተናኸስኩም እንተተበላዕኹምን ግና ንሕድሕድኩም ከይትጣፍኡ ተጠንቀቑ። ገለ መልእኽቲ ህልዎ እዩ ኣብዚ ንዓና ንሕድሕድኩም እንተተናኸስኩም እንተተበላዕኹም ግና ንሕድሕድኩም ከይትጠፍኡ ተጠንቀቑ። أنس بمنفس تملالوسمو تمنيت سجا أيكت فتصمون إخوم إبلكم اللهون سجا نتمنفس زت عرر يمنه منفس ونتمس سجا زت عرر يوز منه نتتدلي ومنتي كي تقبرو زي أتوم تام مت عررتيهم بمنفس انت تم راحكم جنا تحت حقي أيكم كمن
اتقبر سقا قهديو نسخا منزر رخصت عبدان أملخو طاوت تنقولا صلئي بأسي كنئي قطعة شارع مفللاي زرقرق كنات قتلت سخران قوايلا كمزز مسلن كالقون إيو اتهم كمزز مسلن زقبرو نمنقست أملاح كمزي ورسوا كم تقدم زبالكو أقدي مبلوككم اللهو اتفر منفس قنا فقري حاقوس عرقي عقلي لوهات حياونت امنت هدات يا أهل النمباليو نزي خمزز مسلة زز عررو حقي يلبون اتهم ناي كرسوس زبالو خاء نتسقهم مثل ناي فتواتو تمنيتون سقيل موئيم اتهم ناي كرسوس زبالو نتي سقهم سي مثل ناي فتواتون تمنيتون سقيل موئيم هيوات بمنفس انت الليات الناسي بمنفس دعا نملالس نحد حدنا بمتحرراقن بمكننا انسي وداسي خنتو عين دلي زي حواريا باولوس نفسب غلاطيا زصحافو معراف حموشته كفقد 13 كنملس عينا اتا نبصايكا كم نفسها افكر تبل نبصايكا كم نفسها افكر تبل كل انت ازاز ابزي انت تقليلنا اللوا تبل فقري كمن سلازو وسدا يز نغرنا زلو حواريا باولوس تكبر كده يسوس المعمليسو كم زبله نسخا ممهر اسرائيل خا نزي ነገር ዝዶ አይተፈልጥን بحق بلك الله እንፈልጦን ዛረብ ዘርአናየው እንመስክር አለና ነዚ መስክርና አይተቀበሉውን ይሁም ናይ ምድሪ ነገር ነጊሮኩም ካብ ዘይተአምኑስ ናይ ሰማይ ነገር እንተነገርኩም ግዳ ከመይገርኩም ክትአምኑ በጀካቲ ካብ ሰማይ ዝወረደ ኣብ ሰማይውን ዘዓረገ ናብ ሰማይ ዘዓረገ ሓደ እኳ የልቦን ብኡ ዝኣምን ዘበለ ሓንቲ ጎዲላት ኣላ በጀካቲ ኣብ ሰማይ ካብ ሰማይ ዝወረደ ኣብ ሰማይውን ዘሎ ናብ ሰማይ ዘዓረገ ሓደ እኳ የልቦን ብኡ ዝኣምን ዘበለ ሁሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቀሎ ወዲ ሰብ ድማ ከምኡ ክስቀል ይግባእ እዩ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ምክንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ብኡ ምንቲ ክትድሕን እምበር ንዓለም ክፈርድ ኢሉ ኣይኮነን እቲ ብኡ ዝኣምን ኣይክፍረዶን እዩ እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለ ዘይኣመነ ዝሮ ተፈሪድዎ እዩ እቲ ፍርዲ ከዓ እዚ እዩ ብርሃን ናብ ዓለም መፀ ደቂ ሰብ ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ምክንያቱ እቲ ክፉእ ዝገብር ዘበለ ኩሉ ግብሩ ምእንቲ ከይግለጽ ብርሃን ይጸልእ እምበር ናብ ብርሃን ኣይመጽእን እዩ እቲ ሓቂ ዝገብር ግና ከም ትእዛዝ ኣምላኽ ስለ ዝገበረ እቲ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ብወዲ ዝኣምን ናይ ዘለዓለም ህይወት ኣላቶ ሕጂ ክልተ ቃላት ካብዚኣን ካብዛ ናይ ገላትያን ኣተሓሒዝና ንሎሚ እግዚአብሔር ዘዳለወልና መልእኽቲ ጽን ኢልና ክንካፈል እምሕፀን ከምዚ ዝበልክዎ ሎሚ ድሮ ጾምዩ ጽባሕ ዓብይ ጾም ድጅምረሉ መዓልቲ ሎሚ ሰንበት እንታይ ነይሩ ንእግዚአብሔር እንታይ ትብል ሽማ ተቀነዩ ንእግዚአብሔር ተገዝእዎ ብፍርሃትን ብረዓድን ንእግዚአብሔር ተገዝእዎ ኣምላኽና ከምዚ መግዛእቲ ናይ ዓለም ዘይኮነ ካባና ዝደልዮ ንበረኸትና ንሰላምና ንድሕነትና እዩ ክንግዝኦ ዝደሊ እምበር ካባና አገልግሎት ደልዩ ካባና ህያባት ደልዩ ካባና ግብር ክእክብ ደልዩ ኣይኮነን ግን ንድሕነትና ክንብል ክንግዝኦ ይደልየና ምግዛእ ከምዚ ናይ መግዛእቲ ዓለማዊ መግዛእቲ ኣይኮነን ኣይጭቁን ፍትሐ የጉድል እኳ ደኣ በጃ ዝሓልፍ ሕያዋይ ጓሳ እዩ ኣምላኽና ተኸነምልኾ ዝደልየና ዘሎ እቲ ክንስዕቦ ዝደልየና ዘሎ በጃ ዝሓልፍ ሕያዋይ ጓሳ
اتحياواي قواسا نمنتاي زبصح نابل معشخا زبصح صومكا زي يحضر كاب زي اللو باريخو زدرر زمسح عرقانكا زخدن حمامكا زفوس دخامكا زحيل أملاخ نموت بهوز زتك كاب صلمات نبرهان زوص قويتا نخمزز مسألة قويتا إينا خنقزقو تجزؤون أملاخنا زبلنا ذا القدس داود اللومي تكأنيو تبل اللومي تا سنبت شما مالتيو قدامي سنبت نبلا تكأنيو تجزؤون إجزي أبيهر انتهي نركب زغل زنزرزرنايو بزح ما عليها زي بلو هي بات إجزي أبيهر كنركب نجزي أبيهر كنجزؤ كم مجزأة إجزي أبيهر ندحر وصيخا بمرجعها مالتيو خا إزي أبقلاتي تزرزيرو ذلو قبر سقا زبحال نعو تقبرمو أبزام موداتا ناي وانجيل يوحنا زمص آدما بود زأمن نايزل العالم هيوت الله تويلو اتبو حد ود زي آمنا جن انتا قوينو درو تفريدو ويو اتفردخا برهاننا بعالم مسئ دك سبات جن قبرهم كفو سلازخونه أب كندنا تبرهان زمرصوص انتاي مريصهم سألمات حجي اتفقري كابي يمصيوا هواريا باولوس انترئنا كمتي موسيه أبرها تمنز سقلو ود سبد ما خمو كسقل يقبايو بتحد ودو زأمانة زبلو كله نايزل عالم يوت من تخركب سي امبر كي تفز أملاخ نودو بجا خسع ذهب نعلم كسع كندزي أفكاراي بجا خسع محلاف نعلم كندزي أفكيروا والحنت نقر زي ذلو خلو خباناسي بجا نحليفو حجي فقري أملاخ بزقل يسألنا بجا بمحلاف كابزي نزخن صعبو مرج أنا خخون جزء أبيري دلي أيه قد دنانجن تحاد خن مرز لما نصاينا بصحيت نايتي وي وصيت نايت حدا مرج أجن كنستوع على يقبانا وصيت نايت حدا مرج أب كنت بفقري مسك جزء أبير نتذكرنا خنفكره نعوخن إزازو معك أنيتا لما كله جزء نبلانتا معك أنيتا نبصايكا حلفا نفسها أفكره حكي ده نبصايكا زيادة نفسها حجزني ما أنت تجاجي حجزني حجي نقدم لمن كتفتوا لك نفسها تفتوا لك نقدم نفس حجي نبزي أمسينا زلنا أنا ما نم حالينا يكونان نفسنا إن حالينا مسينا زلنا أنا نفسي سلازم فتوى كابت المات نبرهان كلا جبا مسئ الله كابت زعنكف وسئ يتقودنا تطح زخون أملاخ نوخ كلا جب مسوخ ملالس مسئ مستم قدسان إغزابير حبيره نعو كجزاء مسئ زي أنا عايش لتحشنيا زي أنا عايش لزبها كواد ما نبص أيه أتخم زي أزمة سلت صبغت نجار الله نعتخاف الله نعتخاف لي أدما يبل كم يحلي اللهم كابزي أن العلقنا يدق سبات ولا حد يتخيلني أملاخنا جن كله بإيده كله حيال كله نخلو خجبر زغل كله بجا حليفو فقرو قليت لنا منيات كله زجبر لنا كفقر تبقي زنبر حنت نجر دليا يكونن سلزن نيكادي موسن تايبل له كم تموسيه موسين تاي جيرون يرو دق إسرائيل مسعزم زمو مسماررو بمرزام تمن كنكسو خلو بزحات ميتهم حجي نابغزي أبير مسألة يا موسى تمن عسرازي نكمن حاسي مالتيو تمن سريحة مثل سقل حجي زتنا خس زبلة نعو يتمتمو يحون يرو كم ودما ودغزي أبير كسقلي كم ودما كريستوس كسقلي يقبويو نمن كحوي نتوم بحنز حاتيات زتنا خسنا ناو خنطمت ناو خنمص مغنياتو اتي تمنا سرازي حنز زي بليو كريستوس كا حاتيات زي بليو بجانا تسقيلو نابت تمن زطمته يدحن يحون يرو نحنا دما ناب كريستوس انت طميتنا ناو انت مصينا ندحن نحوي حجي خنطمت زخلنا خناتات جن انقفات جبرلنا خيهلو وي نعنتنا خمزين رز جبرلنا خيلو حدا خاوس انتايو صلئي نخلو حقي تفرسو فقر دما نخلو حقي تتقللو أبصل أنت اللي خا بهلخ نبص نحوها كتطفو طرايخات دلي حماقو طرايخات منه
أبصل أنت اللي خا نبرها نايت متصنيخا نحاول تصل أنت إلو قتل نفسي هاري يوحنس نحاول نصل نجزي أبي يفكر إذا بل أنت الليو حساوي حجي نزي بجانا زي تسقل خير ريو زقاردنا نبار زيو نزي خير سعبو خير جزو زقاردنا زيو أبكندون عم نتاكن كيدنا نبتنا يقلاتيا زرعنا يا كفقد 13 مليسة خم ببايع نستوعب الله نحرنا صوعاتهم يبلنا نزي عد مزي نزي دحنا تزي نحنا صوعاتنا لومي نستوعب اللمو زي نأتوز لنا ورحات بخمي منفس كنصوم يقبعنا لومي خندقصو له زقبعنا ديو ويس أبيت كنبلو له زقبعنا أبز حلفة سامنتات قدمنا لو قلت سومنا أبز صومنا نوية انتي رئينا نيرنا مسلوكم لومي نحنا كابتنا بسمنا نوية جينا خي وردهم كله زت محله لو نحنا جن وريدو نقذفنا خلو زتكسنا سباتينا خوي نازلنا سمنا نوية قدا خمسكم يدحر 4 معلتي امتبايلهم كاب مرحتهم كساب انسسهم تن انسسار يوم ما لهم انسسا السنين كيف العقيستي تبايلن هزانات كيف العقيستيو ندقنا يترفسي نحنا مصام تسايننا زللومي نعنا مصام تسايننا له اوي املاخ زي فلطه زلي وفلطه باصبيو فلطه صبيو امبر ولا حنت تحبوا يلا نعمو كنا عشوا خا بفص ما ينخلنينا اي نخلنينا جينا كي حسب كي قدنا يخلنا املاخ كبينا بين خير كم زغنا فلط املاخ مو اي انقفنا نجن مريጫ يذهبنا نقاقت لينا تقاقل لخا زبل حلنا كل غزي يخحخح صبو انت لينا دم حلنا خا يقسن تدق السلام تركب قسانه تركب موتنا غزفنا خلو زدقسنا حزبينا سلازي نبز ناس وزلنا صوم سني بمنفس تمرحنا دخن صوم على الناس وي بسقا تدريخنا حجون اب غايلان اب دانكيران اب ساعتين ابنا نحد حدنا مقتتال كل غزي زبلات نستوعب الله اذا وقع حد كينات حد حداش يكونت النعنا اب عدي ربريبات الناس ابزد ما صعيباتنا كابز خنا بيكن كيدينا مو حج انتي مقبار يدلينا نحنا ناي بحر لوط مقبار يدلينا انتي ازقبر زلخو انتي حسب زلخو كموت هادي مكامتي خاص نموتات تبزي سلازي زم كل بچرانا እግዚአብሔር ጭራ ቤት አምላክ ዘለናሲ ነዚ በخمي ክንሕዞ ይግባአና ሎሚ አብየት ክንብል አይግባአና موالنا سعسعنا انتي رخيبنا موت انتي رخيبنا سدت انتي رخيبنا مفللاي باسي ولا حنتي مغنياتو قبر سقاي السو قبر سقاي طفاتي موتي تصويهم مزلهم من حرنتهم إلنا مريضنا يا زلنا جن بارنتي نحن زمرضنا يه نحرهدكم بفقري تعزز زنبر نتحرنتكم سي نسقى مخنيات يتكبروا نحرهدنا متأزاز زي كنا مكتتال زمرضنا هزبينا حراي حوي حراي حفتي أما انتايك يا غانزاخا انتايك حق زكاب كنا نبهل مغنياتو كل انتن حقي أفقري انت تأميرا زلوا ندحر تفكر هونكا نبروتي تمناني خا حماقوي تمناني خا ناتكون نعون كا بجاي خاتبلو هيوتي كريستوس بجاي بنا فقرزي تايلو حواريا بيتروس ناتا ايت دلنيا اتناتاسي يترفني نحوي نحفتي تبل لمجن كمنزع حوي شيطس انا خبتم كندي مخصنحي امنتاي سخب صحني نستوعللو نحنا نقبرو زلنا نتم لعلوت حالفت تراي نطم تنبر ابن نحدنا يزلو تاكي او وشطنا يزلو تاكي
ካባና እዩ ዝነቅል ዘሎ ምክንያቱ ኣብ ክንዲ ብፍቕሪ ንጥመር ፈጸምቲ ሕጊ ንኸውን ብጽልኢ ነቲ ኩሉ ሕጊ ኣፍረስቲ ኮይንና ንሓድሕድኩም እናተናኸስኩም እናተባኣስኩም እንሲ ገና ንሕድሕድኩም ከይትጣፉ ተጠንቀቑ ኢኹም ኣይተጠንቀቕናን ተጣፊእና መዋዕልና ተጣፊእና ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እዚ ይጠፊእና ዘሎ ብመንፈስ ንመላለስ ትምኒት ስጋ እንታይ እዩ ስስዕቲ እዩ ትምኒት ስጋ ነጊርና ኣሎ ክደግመልኩም ምስ መንፈስ ዝጻረር ስጋ ምስ መንፈስ ዝጻረር ይምነ እቲ መንፈስ ከአንጻሪ እዩ ግደፍ ያእኽለካ ኣይፋልካን ዝብል ሓቂ ዘዘውትር መንፈስ ናይ ኣምላኽ ባህሪ እቲ ስጋዊ ባህሪ ድማ እንታይ ይደሊ ምንዝርና ርክሰት ዕብዳን ኣምልኾ ጣዖት ካብሎም ንላዕሊ ኣምልኾ ጣዖት ገኒኑ ኣሎ ጥንቆላ ብሽም ቤተ ክርስቲያን መሳቅል እንዳሓዙ ከይተረፈ እዚኣ ክነስተውዕለላ ዘላትና ቤተ ክርስቲያንናስ ከምኡ ዶ ትገብር እያ ዝብል ሕቶ ብነፍሲ ወከፍና ክመፅእ ኣሎ ብዛዕጎልና ጠብጠቡ ካህናት ዝመስሉ ጥንቆላ እዩ ዘይትና ቀብኡ ይጸልይሉ ዝብል ናይ ስርዓት ቤተ ክርስቲያንና እምበር ብዛዕጎል ገይሮም ይጠብጥብዎ ዝብል ይብልናን ንሰይጣን ኣላፋለፎሞ ይዕልሎ ዝብል ይብልናን ውፃእ ተባሂሉ ካብ ባጊዕ ናብ ባሕሪ ዘጥልቕ ጎይታ እዩ ዘለና እምበር ንሰይጣን ዘዕልል ይብልናን ታሪክና ቤተ ክርስቲያንና ከምኡ ኣይኮነን ከምኡ እንተኢሎምና ከዓ ንሕና ህዱድዱድ ኢልና ክርስቶስ እቲ ፈውሲ ኣብዚ ኣሎ ስለዘይደለናዮ እምበር ኣብዚ ማእኸልና ኣሎ ምሳና ኣሎ ቅኒ ዓብሊልና ዘሎ ባህሪ ቁጥዓ ሻራ ምፍልላይ ነዛ ክንዲ ከብዲ ኢደይ ትኸውን ዓድናስ ጎዛዚና ወዲእና እያ ረእይዎሞ ካብዚ ብሓንቲ ሰዓት ክንደይ ስተት ቆራሪፅና ንሓድር ንውዕል ኣለና መን ኢኻ ዝብለና ኣሎ ተኾይኑ ዳሉ ብዝእምሮና ንዓነ ዝፀበና እሞ ከዓ ብዓዲ ስደት ከለና ኣብኡ ተንህልስ ወሬ ክትንቀሳቀስ ከለኻ ምናልባት ስጋ ኢና ካበይ ዝመፅእ ዘሎ ዝባህረ እዚ እንታይ ኢልኩምኒ ካብ ሰይጣን ድድሕሪና ስዕበና ኣሎ ምክንያቱ ናብቲ ኸውሊ ኣይተጸጋዕናን ዘለና ንሰይጣን ከባረር ዝኽእል ሓይሊ ኣይሓዝናን ዘለና ቅንዓት ቅትለት ኣሕዋስና ኮይና ንቐትል ዘለና ብግብሪ እንተዘይቀተልናዮም ኣብ ማእሰርቶም ኣይንድንግፅ ኣብ ሞቶም ኣይንድንግፅ ሬሳታት ኮሚርና መኻዚኖ ኣቕሚጥና ዘለና ህዝቢ ኮይና ኣቦታትና ሬሳ ሓመድ ከይለበሰ እንጌራ ማይ ኣይበልዑን እዮም ሓቂ ተባህለ ከምኡ እንጂ እኽሊ ምስ በልዐ ቋሬጣ ተሰኪሞም ከይዶም እንጌራ ቆቆሪሶም ዝበልዑ ምቕማጥ ጥራይ ዘይኮነ ግን ኣቐሚጥና ከለና ንስዕስዕ ህዝቢ ኢና እሞ ብምክንያት መርዓ እኳ እንተዝኸውን ሲ ንናት ኣለዎ መርዓ እንተሎ ንቅድም ትሬሳ ኣቦቱ ቀሚጦም ድሕሪኡ ንናቶም ኣለዎም ተባሂሉ ሓዚኖም ዋላ ከለዉ መርዓ ገብሩ ንቡር እኮ ይጠፊእና ኣይነደንግፅን ቶ ሻራ ምፍልላይ ዝርግርግ ቅንዓት ስኽራን ጓይላ ብእንግሊዘኛ እንታይ የብላ እዛ ጓይላ እዚኣ ምስቲ ናይ መርዓ ጓይላ ከይነት ተሓያዛ ምናልባት እቲ ናይ መርዓ እውን ገደቡ ይስሒቱ ዘለዎም ግን ኦርጊስ ይብሎ ብእንግሊዘኛ እንታይ ማለት እዩ እዚ ትልሂት ምክንያት ዘይብሉ ትልሂት ለይታዊ ትልሂት ወጋሕ ትበል ለይቲ ይብሉ ከመይ ገራ ክትወጋሕ ዳ ትፅልምት እምበር መሊሳ ኣይትወግሕን እያ ኣብኣ ሓዲሩ ተሓጒሱ ዝወፀ ዘይተጣዓሰ ሰብ እንተልዩ ንገሩኒ ኣይትወግሕን እያ ኣብኣ ኦርጊስ ይብሎ ምክንያት ዘይብሉ ጓይላ ምስ ስኽራንን ምስ መስተን ዝተተሓሓዘ ምስ ዝሙትን ዝተተሓሓዘ ኦርጊስ ይብሎ ትግርኛና ግን ጓይላ ኮይኑ ንኩሉ
كم زي مسألة كالأون يوم أتوم كم زي مسألة زقبرو نمنجست أملاخ كم زي ورسوا كم تقدم زبالكوا أقدم مبلغكم على الله خيلو كم زي زبالة زقبرو نمنجست أملاخ يورسوانيم منجست أملاخ دما دحراي ترايت منها يكونتن أبزي أغلقها تنبر هيوتيا أبزي أغلقها مسحواتك مساحاتك بفقر بسنية تنتيلك منجست أملاخ جمير كايو لها أبزي أنت زي جمير كايا دحراي تتحاذا يكونتن سلازي أبينا نسينا زلنا منجست أملاخ أبزي خلنا صحيح كي عربة سنقهم أحلفوا إزبل مغنياتو بموت كي تفلقهم كلهم ندحر حلفي لك تمزقب تعاسيا بحقي هيفلطكمني إزبل كم تنع دناقل عايشو دناقل حموشته كي تدالوا أدسنها هيفلطكمني أول ونجل ماتيوس معرف شوعاته قبلهم حماق كلوسي بسم أملاخ بسم كاد يتنبنانينا بسم كاد وقان انت يوصانانينا بسم كاد بزح تعمرات هاي قبرنانينا إلهم قويتا إلهمو بحقي هيفلطكمني كما يرحقوا إلهم ريهم بسم أملاخ لو من فوسينا ندرزينا يزبلوا بزحات يمزلوا نحن هون وده اسم أملاخ نتصوع يمنبل نقربهم من خير لنا كما يكون تنسرح أملاخ قويتاي بالمبالة يكون تنتمس أما انت كنت تقلل لنا حجي أبتا فقري تبل فقري نبص أيكا كابزي أنا لعل خالق مدهانيت يبلنان فقري نبص أيكا خم نفسها زي أنت اللي فوس الله سنة نزي أنت رخيمنا فوسنا رخيمنا لنا كابزي أريحنا خنبر انت مريضنا جن من قدموت كل جزي خنقوا عزينا كتكتصل يا ثاموتنا جيت مستير أباينا باخو من يزول لومبر نلعلنا بكالوت هاي نتأمت نهوك زي أبير مخنيات الدحين مدحنات أقميت لنا له بتخريستيان تأوج الله بتصومن بتصولتن نهوك زي أبير كنقرب تلماني أملاخنا إذا كنتاتنا خلوطو كنتاتنا خلوطو نام نبور كنحاسب نبور كنقبر أب كندنا نحدحتنا ناتا نقوتنا بكينا تحدحد زي العالم نطفئ تداقاقفنا خنعبي تداقاقفنا خندحن تداقاقفنا سلام نركب نجزي أبير لومي بصولتنا بأملاخ نقرب هذا نجر وصيت زي بلو نجر من مليش كات دوغ مدي خازل العالم هيوت كاي ايفالون تغير يخا لو من نقير من قد نقير نبغ زي ابير نصقع نز قبر سغا خاي نغبر شيطان كابانا خادم نبغ زي ابير لو من نصقع لومي احواتنا نحاتنا نحب حبهم ناكبهم دقنا ناكبهم قصنا نعد ملسنبر كاب عد منفاس موصع خون يبلون هاي أخلنا كدنا دين أخلنا بزوج أنا هنطف هاي فالكمن نتقول لزغل أملاخ نلمنه سلزي كم تموسيه ثمان عسرازي أبرخا زسقلة لومون ودع እግዚአብሔር أملاخ كمو ودع أملاخ سكال يقبويو انتاي نخون نحنا ناوغ نتمتمو كندحن مرزام تمن حاتيات مرزا حاتيات يقتلنا له بأسي صلئي فللي شهرا يقتلنا لمو نابتي دسسق لخريستوس نتأمت ناو تتأمت كا بفقر بصايكا بمهابيا تزيكوينا عن تغاريدو خلو نتأمت هايكا لنا نيمو لمو ناو نتأمت ننكس لنا نموت لنا مدهانيت كا توهيبنا له مسبوطاتنا فقر نكبر እግዚአብሔር አምላክ ዝናት ወዘለና ጾም ናይ በሐቂ ከምቲ ኣብ ትንቢት ኢሳያስ ተነጊሩ ዘሎ ኣነ ዝደልዮ ጾም ንጥቁዓት ፍትሕ ምውፃእ ድብሎ ከምኡ ጌርና ክንፀውም ኣትም በጃኻትኩም ድንግፅ ዝበለ ልቢ ክህልወና 30 ዓመት 20 ዓመት ሰብ ተኣሲሩ ኣብ ዘሎ ዘይበሃል ከም ሰብ ኮይ ንብረት ተጠፋእትካ እኳ ቤት ፊያዛ ንብረት እዚኣልካ ዘይትልቅሰላ ኣሕዋትና ኮይም ስድራና ኮይም እዚ ريرايز يا بوشتنا تزيلو فطرة أملاخ أيكوننا نحنا أيكوننا نحنا نقبرون تايو أملاخ ما أسرهم فتح نتم تشكون لبو ما راره
إذا كن انتي كوينا إن عندو زنا كابصل وصينا إن عندو زنا أبصل خوين كان دحركم تبلا الله أملاخ يسمعكاني سلك زيابير أملاخ زدنقص لبي هابنا لومي ناي إمني لبي وصيو ناي سقا لبي كهبنا ننبسنا عندهن نبصتنا عندنقص نزيابير كنا سمرو تحبابيرنا نبدأ حنا كنبتصح يتبجاز حلفلنا فوز يبلنا له نزا فوز زي له من نتقم الله كرن مسكنا أملاخ يكون سلق على ده مسكنا يكون رايكم يحديركم ميكأنيكم زيابير أملاخنا زتمسجن يخون اتهم كلكم ابتفل عليه قرنعات عالم كونكم بمراخب بزهان أبزي حبيركمنا زرفدكم كلكم أبوتات أديتات أحوات أحد ما أبزز لكم سلام زيابير نعخاتكم يخون آمين دكنان أحواتنان حتنان مزمران دما زماري ملاختي يسمع لنا كل جزية كزمر له ينبركم أبهوتكم جمرت زيكونكم فسأمت تكونوا دما እግዚአብሔር مسخاتكم يخون أبنا أبيك أشتسفم قال هوت يسمع لنا تي تمهرنايو أبكن دحادة 30 سامئتي سنة فريق مفريلو مس أملاخنان مس سبن كنعرقلو بقالو خنمرحلو أملاخنا نخلنا دما يحجزنا نخلخن أديتاتن حاتن دما انقع نبتي على ملخاوي بعد دك انستيو شمنت مقابيت بدحان بسلام أبصحكن ناي حقوس ناي سلام ناي طعنا ناي حبرت على الدماء يقبرلكن اتهم كلهم أبوتاتنا أديتاتنا أحواتنا أحاتنا زعرفوا بصلوات كنذكرهم زرفدنا دما እግዚአብሔር ናይ ነፍስ ዕረፍቲ ይሃበልና ነቶም ኩሎም ኣብ ሓዘን ዘለው ድማ ምጽንናዕ ካብ ኣምላኽ እሞ እግዚአብሔር የጻናናዓልና እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና ዘሚርና ነርና በዚ ዕለት እዚ ሰለስተ ምእመናን ሰብኣይን ሰበይትን ከምኡ እውን ሓንቲ ሓብቱና ناب قدس قربان قريبام اللهم أملاخ نابو سلازق ربه نخلنا دما بتم زقربو سلازق حقوسنا أملاخنا مسجانا يبصحيو اتام قدس قون كبر دمن تقبلكم دما جمرت زيكونكم فتسمتي يكبركم زحلف حاتياتكم دمسيسو مساهيوتكم دما ناي قدسنا يقبرلكم كم وين زحممو صلوت قبرلنا إلى مالو أبونا أبي هايلة أدينا أدي خبرات كم وين حفتنا وداسيا مريم حفتنا فريوين حنت حفتنا وين سما مدهاني علم زفلتا هسان ودا قديفا حمام جيرا خاب جزاء وتيا زلادما ناب جزاء تملس أد ودا قبر أملاخ سلخلو دحراي صلوت كنقبرينا كم وين اتام حمام دقاس حمام تخيت حمام شللتنات حجنا أبعرات دقسنا زلنا دما محرات يوردلكم እግዚአብሔር ድማ ይብጻሕኩም ናትኩም حمام يخفينا زلم برنا تما هوسبيتال زلوسي مدهانيت اللوم دكتور نرسون ببساعتو يكانا خنميمو تسيخم كتمصو بزص امزد مان املاك كتمسغنو اب كند ناي دقاس ناي تخيت ناي نقحات
نايتجهات منفس أملاك يعدلكم محرد ما يوردلكم هراي كمتي تمهرنا يو صباح صم كاتي إمو صبو مجمار صم يقبرلنا نعملاخ الندليلو بأمنات تملئنا بمنفس قدس تمريحنا دما النصامو صم يقبرلنا حانتي حفتنا تمالس أبز كله استرات بس يحس إنجراسي إنا إلاتني أنت أخوين تاي وريد تول كواس تاي صباحك أبلاس لزخانة وإذا كبدكم مكرار رخيبو نصباح زي وعلسي سعن كنبلو أما ببزح مبلع يكونان نصام نقبله كم تغني مهارو أنا حنا صامنا مسفقري صامنا متصالات صامنا مسجدات صامنا دما مس قدسات صحفات انبان ببنائنا كنصامو زلنا ابتي تنبيت إساياس معرف حمسان شمنتن أبونا أبك أشرف من ترسا بلوانيرو أبتا قصر شوعات انتاي تبلالا انجراخا ندخم نسؤن انت مقالكا اتا انا زفت وص امسي انجراخا نسؤن انت مقالكا يزبل كلنا نذكرنا عمي اتي موبا ناي مدهاني علم مسوصانا ابزا سعزيا قدم موصانا دما نتوم صيما منرم زبلع زي بلم زلخفو زي بلم بهاجر سبكت درجة زتمحلال فمل اختي اتاناي قرسي شامن ملو اكيبنا ابزاس عزيا نوصا مبا كمتاناي عمي لعلى 11 شحنا ابصما 4 ابشو 8 سنابتي اوصينامو حج دما كابز مصزل سنبت كنجمر إنا كساب هوسائنا اتاناي قرسنا قرشي تكون كلتا قرشي تكون اكيبنا مستقدم مبا نوصا ديكونت اتقدم مبا نوصا مبا انا ناي مدهاني علميا اتا خلايت نوصا ابزاس عزي اقدم معصاونا جن ندخاتات تنكلن ابيات كريستيانات هاجر سبكت بحنساب زلوا اكيبن دما بسم هاجر سبكت سلازلاخ زيابيهر زوهاب يهابكم كلنا دما كم تعمي زيابيهر حجيزنا أشحاز زوجانا للزبنون حسيبنا تدالينا نمتامو كابزمت زل سنبت تاناي قرسنا وصيت كنجبرينا كساب هوسائنا زلو كسلا كله زيابيهر أملاخنا مسجانا يبصحيو حنت خبل مزاج اتاو اب فيسبوك زرعه وقع كابيت كريستيان وصيا ختكيد كلا حنت من اسي اب دغص انيحو حدا من اسي كم تواسم سرحو نيرم حنت حتى حتى كيمو عند حرفليتكي عند حرس عيركي كلتا شح كسلمي اخي الوا دحراي طمتا بيلو انتاي دا ابيت كريستيان صنيح اخي خلخسي غويتي زي حغستي بيت كريستيان صنح حسبسي غص خبره كحغسالو اسغن تصوي كيلوا بجاها سقبل ابيت كريستيان كيدكا سبت اكيب حمي قالي ادما تليفوني او زغرغر دحر حجي بيت كريستيان كيد وسينا ايه الاتو حجت ود انت ايلوا بلي اتا فتنا زبكي كبك انكزا شمعه حزيايلو شمعه ابرهلا ابت بصيح خمصيلوا ابت بصيح مصيا اتا شمعه ايطفئتن با كيطفئت امطيخيا هو امو نذا شمعه حجيا ختكد خلخسي
እቶም ተኣኪቦም ኣብ ቤተ ክርስቲያን ዝሓሚ ነበሩስ ይረኣዩ ክደነሮም ኣይተረኣዩንን እቶም ቴሌፎኖም ዝጉርጉሩ ዝነበሩ ኸ ይረኣዩ ክደነሮም ኣይረኣዩንን ኣነ ሙሉእ ኣተኩረይ ሙሉእ ሓሳበይ ሙሉእ ሓንጎለይ ጥራሕ እታ ሽምዓ ከይትጠፍኣኒ እየ ኣተኩረይ ኩሉ ናብታ ሽምዓ እነረ እምበኣር ናብ ቤተ ክርስቲያን ክትመጽእ ከለኺ ድማ ነቶም ዝሓምዩ ነቶም ስልኪ ዝጉርጉሩ ዘይኮኑሲ ኩሉ ሓሳብኪ ኩሉ ኣእምሮኺ ናብ ክርስቶስ ይኹን ይወባል ዓባይ መልእኽቲ እያ ምክንያቱ ኣብ ቤተ ክርስቲያን መጺና ኮፍ መበልየ ይተስእ ንብል ሰባት እውን ኣለና ገሌና ዋርድያ ከይተቆፀርና ከም ዋርድያ ንኸውን ኣለና ዓባይ ትምህርቲ እዚኣ ቤተ ክርስቲያን ክንመጽእ ከለና ብየማንና ብጸጋምና ብድሕርና ብቅድሜና ዘሎ ኣየገድሰናን እዩ ናብ ሰብ እኮ ይኮንና ንርኢ ንሰብ ሕቆና ሂብናዮ ሰብ ድማ ሕቁ ሂብና ናብ መን ኢና ንርኢ ናብቲ ኣሃዝየ ኩሉ ዝኾነ ናብ ቤተ መቅደስ ኢና ንርኢ እሞ ብከምዚ ክንውድኦ ጸምና ኩሉ ግዜ ምምልላስና ቤተ ክርስቲያን ድማ ኣተኩረና ሓሳብና ብምልኡ ናብ ክርስቶስ ክኸውን ንኹልና እግዚአብሔር ይሓግዘና ስለ ኩሉ እግዚአብሔር ምስጋና ይብጽሐዮ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጽይና ብሩኽ ጾም ይግበረልና ረቡዕ ምህልል ኣለና እቶም ዝጣመና ኣብ ከባቢ ዘለና በጃኻትኩም ጾም ምጸሎት ምስ ምህልላ ስለ ዝኾነ መጺና ክንሳተፍ ካብ ሰዓት 6 ናይ ምሸት ክሳብ ሰዓት 8 ፈረቐን ኩሉ ግዜ ረቡዕ ምህልል ኣለና ሰሉስን ዓርብን ድማ ብዙም ቤት ትምህርቲ ኣለና እሞ ኩልና ክንሳተፍ ቤተ ክርስቲያን ትዕድም ክብርን ምስጋናና ኣምላኽ ይኹን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ስድራ ቤት አምላኽ ከመይ ቀኒኹም ብድሓነ ቀኒዩ ካብ ርሑቕን ቀረባን ዝኣከበና ኣምላኽ ዝተመስገነ ይኹን ናይ ነፍሲ ሄር ኣሕዋትና ተስፋ ልደት መሓረናን ከምኡ እውን ናይ በርሀ ኣብርሃ ስድራ ቤት ይዕሩኽ ፈተውቲ ኩልኻትኩም እንኳዕ ብድሓን መጻእኩም ንኹልኹም ስድራ ቤት ክልተ ኣብቲ ደገ ሰላም ሪዘርቭ ቴብል ጌርናልኩም ኣለና እሞ ናይ ስድራ ቤት ተስፋ ልደት መሓረና ብጸጋም ወገን ከምኡ እውን ናይ ሓውና በርሀ ኣብርሃ ብየማን ክትኮኑ ቤተ ክርስቲያን ትነግር ኣላ ናይ ሎሚ ሓበሬታይ ከምቲ ትፈልጥዎ እቲ ዓመታዊ ጉባኤና ይርከብ ኣሎ እቲ ዓንቀጽ 10 እንታይ ትብል ዓመታዊ ጉባኤ ኣብ ዓመት ሓንሳብ ካብ ወርሒ ጥሪ ስጋዕ ወርሒ መጨረሽታ መጋቢት ይካየድ ናይ ጉባኤ ሰዓትን እንተዋሓደ ቅድም ኣቢሉ ክልተ ሰሙን ብደብዳቤታት ንኣባላት ከም ዝፈልጥዎ ይግበር ከምኡ ድማ ኣብ ሰንበት ቅዳሴ ይነገር ይብሉ ኣሎ እሞ እቲ አንድ ሕግና ዝዞ እንሆለ ኣብ ድሕሪ ቅዳሴ ንነገር ኣለና እቲ አንድ ሕግና ክጽሓፍ ከሎ ቀደም እቲ ኢሜል ከም ሕጂ ኣይማዕበል ነይሩ ግን ኢሜል እውን ስለ ዘለና ነቶም ናይ ኢሜል ኣድራሻኹም ዘለና ክንደኸልኩም ኢና ሕጂ እንታይ እዩ ከምዚ ድማ ስለ ዝኾነ ናይ 2024 ዓመታዊ ጉባኤና ብዕለት መጋቢት 24 ሰንበት ክኸውን ድሕሪ ቅዳሴ ክኸውን ማለት እዩ እዚ ድማ ድሕሪ 2 ሰሙን ክኸውን እዩ እቲ ጉባኤ ድሕሪ ቅዳሴ ካብ ሰዓት 11 ስጋዕ ሰዓት 1 ድሕሪ ፋዱስ ኣምላኽ ተፈቂድዎ ኮረም እንተደኣ ሃልዩና ኮረም እንተደኣ መሊኡ ሽዑ ክካየድ ማለት እዩ ግን እንድሕር እቲ ኮረም ዘይመልእ እንተደኣ ኮይኑ ነቲ ዝመጽእ ዘሎ ሰሙን ማለት እዩ መጋቢት ኦር ማርች 31 መጋቢት 31 ተኣኺባና በቲ ዘሎ ህዝቢ ክግበር እዩ ማለት እዩ
عمي عسرتو شو عتدو دابل يخنا عسرتو شو يا نملو سب محبر سب أبل ليخنا كن كاو عسرتو شو عتدو دابل تمليسنا مالتيو إتي نحنا صحفنا يو أدراشا إتي وزرلو أدراشا كله لكيو أنت هنا كن return to sender insufficient address ندابلو ملشوم الأخلنا لومو كمو زخون إذا متزر لو سمونن دهريون تدبدابي زي بس حكم ترأخوينو أبزي تدبدابي كن قربن كن عدلن تقربنا لنا ملأت قبائك خونلنا أملاخ فآديخون بسلام الرخبنا توازقركم عيبالنا سابا دما وزف ذلكم تلأخونكم أبتا أخي وقت أو تدرين تلأخونكم سي نعو متسو رخبنا تبلكم الله اوكي أبو أشيل ويوب زعبانة ديتات نقع حقو سكن اتناي CPR certificate دارقاو عسرتو شمون تزخونو ترين زخونو تلاقي لكم علمو اندحير اتي certificate اي بس حاكم انت اخوينو بجاقاتكم نقاروني نتاسبيتي خنقرا مالتيو the CPR certificates have all been mailed to the addresses provided. And those of you who have completed the CPR training and did not get your certificate, please let me know. check بيتا خريستان كتصحفوا تلاقونكم زخونا مغنياتسي أبز حجي كل كزي سبي حتى المدحان مدحاني ألم تشرش بدلو يزارب نيرة انت هنا كن DMEOTC ترى أتباهلو بقى صبوك هنا لاخر سنتاي مالتيو دبر سلام حد قال مدهاني عالم Eritrean Orthodox Tewahedo Church ترى لكم سي أبتشيك مصحف قليل كون خالي DMEOTC لكم صحفه إذا حجي دارك شو عطني شمانت عمتي وسيدو لي نابزازي أخبز مغنياتنا العنون الشجر نيره مصحف كله بس حدا جزي إرترا توهدو تشيرت مداني علم تشيرت قال أنت عمل كيس حفنا حجي لهم عالتكن بزوزي قليل نديو DMEOTC ترى الناس بقليلو يخيل معلتي لما عالتي كلتا ديتات موائلا شدشتا ميتين كلتا ميتين هبنا اللوا حن كلتا ديتاتون نعبال النتيلن ميتين سسان حمشتن كلتا ميتين سابان هبنا اللوا خمون كلتا ديتات عشريلن حدا ميتين هبنا اللوا حدا سدرا بيدما نفتحاتي لن إلهم حدا ميتين هبما اللو حدا بو نو كلتا بوتات نعبال النتيلهم سلستا ميتين كلتا ميتين هبما اللو حدا بو خمون أشير لهم 330 حدا هيوم اللو حنت حفتنا نقابلنا تلا 330 خمون حنت حفتنا نفتحت لا 350 هذا حونا نقابل النت كلت حواتنا يوم نقابل النت لهم 650 360 هيوم اللو إذا كله دولاري مالتي قرشي أيكونن حنتد أبصيحو زمالسن أملاق تمسكن إلن عود أوارح أمزينا لوا تقبلنا ينادوا زور حنكم بسلام يقنينا بسلام صوبنا يجمرنا مبرحان جزاته راي بصلات كنعصو كلنا حف نبل
አድኑ ሀተስቲክሙ ቅድመ እግዚአብሔር አምላክነ በይደ ከብዱ ካህነ ከመ ይባርከነ እግዚአብሔር ይባርከነ ወይስሐቀነ ወቀባ ለቅድስት ቤተ ክርስቲያንከ ታዘባ ወፀዋይካ ትኩን ማህደረ ለነገስ ولا مكاننت ولا زمد نصو ولا حزب قدوس الا مصايكم ولا تغابايكم ولا صليكم سزاتي قدس بيت كريستيان الا بلايكم سغاو قدوس ولا ستيكم دمو كبر لغزينا يسوع كريستوس يسري لكم ኃጢአትክሙ ዘገበርኩሙ እመሂ ወዘገበርኩሙ እመሂ በአእምሮ አው በአእምሮ በዛለፈ ይምሃርኩሙ ዘይመጽእ ቀብኩሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት ድንግል በሊና ወድንግል በስጋህትም ለዓለም ዓለም እግዚኦ መሐረና ክርስቶስ ነብን አሰር እግዚኦ መሐረና ክርስቶስ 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 بزحلف يمحرنا بزمصخا يحلونا كمون من تجزتنا مريم محرنا تجزتنا مريم محرنا كريستوس من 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 تجزتنا مريم محرنا كريستوس بنت اجزتنا مريم مهرنا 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 كريستوس እግዚአብሔር ያሉ ምስለ ኩልክሙ ምስለ እግዚአብሔር ንባሮት ይባርከና ዘተቀበልና ይወስጉን ደሙን ሕልቀት ኃጢአት ይኹነና ኩሉ ኃይል ጸላይ መንፈስ ክንረግዝ ይሃበና ስልጣን ዛብና ምሕረት ዝመለስ በራስ ቅዱስ ይልካና አሁን በለና ካብ ኩሉ ምግባር አርሐቀና ናብ ኩሉ ምግባር ሰናይ ካጸምረና ቅዱስ ስሙን ክቡር ደሙን ዛብና ብሩህ ሳይነ ወወደ ረከብነ በኃይለ መስቀሉ ለኢየሱስ ክርስቶስ ያከብዮና ነስያነ ዘጋዘይ መንፈስ ቅዱስ በሰላም ቅዱስ እግዚአብሔር አምላክና ከካብ አባይትና ሙጻና ናብዝና ቅዱስ ወተኻ ምእታውና ሰላም ገርካልና አኻሞ ካብዝ ሙጻናና ናብ አባይትና ምእታውና ድማ ሰላም ግበረልና አሜን አመገድና ብዙሕ ንርኢ ብዙሕ ንሰምዕና እሞ ካብቲ ንሪኦ ንሰምዖ ሓደጋ ሓልወና ብቅድሜና መሪሕኻ ብድሕሪና ኸውኪብካ ብየማነ ፀጋምና ጋሪድካ ጉዕዘና ጉዕዞ ድሓን ግበረልና ቅዱስ እግዚአብሔር አምላክና ከምቲ ዝመጻእናዮ ዘይኮነስ ተቀዲስና ተመሊእና ካልኦት ሰባት ኮይና ንዓኻና እናጨነናን ናብ ቤትና ክንምለስ ድማ ስኻ ሓግዘና ቤት ኣምላኽ ከም ዝነበርና ድማ ኣምላኽና ምስቶም ንራኸቦም ክንልለ እንዕልሎ ዝሰማዕናዮ እንዛረቦ ዝተማሃርናዮ ክኸውን ድማ ስኻ ሓግዘና እዚ እናኣትዎ ዘለና ጾም ድማ ኣምላኽና ብባህሊ ብልምዲ ዘይኮነስ እንታይ ደኣ بإمنة تملئنا
بمنفسك تمرحنا الناس لنا بسجدان بفقري بصبوق سراح بسناي قبري بقدسات مصحفت من باب أسنينا خنصممو أبزي أمدر سلام أب سماي دماهي وزل على ماونت كنركب نسخة حق زنا قدس እግዚአብሔር أملاخنا اصم زي سخات تريئو سخات تقبلو اصم كوينو خم تتمهرنايو كنتاتنا زلوط حسامنا دمانا بطعم زغير زقبط ازقنا تعصو زخفت تبالاشو زصبق قبرلنا قدس እግዚአብሔር أملاخنا نتم كلهم مبؤهم تسكيمهم زمصو أسماتهم تفلطم يخمن كلهم أب عند ورق حصحفلهم أبزي نعدمن طعنا نصقان بركات أب سماي دما نصدقن منكس سماي قصرلهم بحمام زلوا أملاخنا أسماتهم نفلطم زي نفلطم نتم نفلطم أبونا بهلا دينا ديخ برات حفتنا وداسي ماريام فروين اتا سما دي نفلطان كلهم دما أملاخنا أسماتهم نفلطم زي نفلطم نسخاقنا تفلطم يخمو سبارهم تصقن حمامهم فوس سقايا مقلل طعنا نزلنا دما طعنا ناتكا مخان فليتنا نعخا خنمسكنلو سناي كنقبرلو سخ حقزنا نبساتا أكبرتي كوايماتي كتسفى لدات كفل مريم هايل مريم ولت كدام فريوين نفس كلهم سماتات إرترانا نفس عرفتها بلنا كلهم حزن زخبا دم أملاخنا مسألنا نعخبا خايم موسخاص أنا نعلنا نبعتهم درزلنا كم تنهوريات زمهار كايوم أبسمايات نبرابونا نبلنا نسوعك لنا سمك يقدس من قصرات امتا فاركاهم تاب سماي كم دمام دريخون علات انجرانا لما هبلنا نعنز ودلنا بدلهم كم زحدقنا لهم بدلنا نوسانا انتقلنا كبفاد احنا نامبر فتنا يتتونا من قصين حيلين كبر نزل على مناتك إما أمين أوتي يا مريم بنا قدس قبريا ملا سلامتا سلام لك الله عندنا خدن قليخي سقاخون دن قليخي عدي جابير سواوس بيتا سراويت سلام لك الله نسخي كابان السبرغتيخي فركر سخوم برغيو قوم لتزغا يا بيهر مساخي قوف السيتي داسي بالكي حتياتنا أخسر يلنا نفتو ودخي يسوس كريستوس منتانا محرات لمن لنا آمين راي تم جزية زلاتكم تاكلاشنا الله